የሱስ ክርስቶስ ጎይታ እዩ። ጸሎትና ክንጅምር ኢና። ኣምላኽ ይመስገን። ሃሌሉያ። ኩላህና ኣብ ዘለናዮ ኮፍ ክንብል እሞ ኣብ ቅድሚ እግዚኣብሔር ክንቀርብ ኢና። ኣምላኽ ይመስገን። ነዚ ዝጽበየና መንፈስ ቅዱስ፣ ሃሌሉያ፣ ንዓኻ ደልየ መጽየ ኣለኹ ክንብሎ ኢና። እግዚኣብሔር ይመስገን። ነቲ ተጸባቢኹሞ ዘለኹም ናይ እግዚኣብሔር መንፈስ ደልየካ ኣለኹ ንበሎ። ሃሌሉያ። ሃሌሉያ። ኣቦ ነመስግነካ ኣለና በዚ ንግሆ እዚ። ክብሪ ንህበካ ኣለና። ሃሌሉያ። ንዓኻ ከነኽብር መጺና ኣለና ጎይታ። ገጽካ ደሊና መጺና ኣለና እግዚኣብሔር ሆይ። መንፈስ ቅዱስ። ሃሌሉያ። ፍቕርኻ ጥዒሙና መጺና ኣለና እግዚኣብሔር ሆይ። ደስ ኢሉና መጺና ኣለና ጎይታ። ሕቕፎኻ ጥዒሙና መጺና ኣለና እግዚኣብሔር ሆይ። ሃሌሉያ። ነኽብረካ ኣለና በዚ ንግሆ እዚ። ንስምካ ልዕል ነብሎ ኣለና በዚ ንግሆ እዚ መንፈስ ቅዱስ። ሃሌሉያ። ተመስገን። እስኪ ኣመስግንዎ ንእግዚኣብሔር። እዚ ሓዳሽ መዓልቲ ኣብዚ ሓዳሽ ዓመት ስለ ዝሃበና እግዚኣብሔር ምስጋና ይግብኦ እዩ። ሃሌሉያ። ናይዛ መዓልቲ ሰባት ስለ ዝገበረና፣ ሃሌሉያ። ብሳህሉ ብምሕረቱ 2023 የሕሊፉ ናይዛ መዓልቲ እዚኣ ሰባት፣ ናይዛ ቀዳመይቲ መዓልቲ፣ ካብዛ ዓመት እዚኣ ናይዛ ቀዳመይቲ ሰንበት ሰባት ስለ ዝገበረና እግዚኣብሔር ይባረኽ። ሃሌሉያ። እዚ ድማ ምሕረቱ እዩ። ሃሌሉያ። እዚ ድማ ሓለዉ እዩ፣ ሳህሉ እዩ። ሃሌሉያ። ብሓይልናን ብክእለትናን ኣይኮነን ኣሕዋተይ። ማንም ብሓይሉ ደው ክብል ድኽእል ሰብ የለን። ኣነ ኣይክእልን እየ። ኣይ ካንት። ምሕረት እግዚኣብሔር ግን ደው የብል ኣሕዋተይ። ጸጋ እግዚኣብሔር ግን ደው የብል። ፍቕሪ እግዚኣብሔር ግን ደው የብል። ሃሌሉያ። ተመስገን መንፈስ ቅዱስ። በዛ መዓልቲ እዚኣ ደስ ይብለና ኣሎ ኣብ ቅድሜኻ ስለ ዘለና፣ ንስምካ ንሰሚ ስለ ዘለና ንእግዚኣብሔር ወይ ነኽብረካ ኣለና። ደስ ይብለና ኣሎ። ሃሌሉያ። ባህ ይብለና ኣሎ መንፈስ ቅዱስ። ንስምካ ክንጽውዕ ባህ ይብለና ኣሎ እግዚኣብሔር ሆይ። ደስ እናበለና ንስምካ ንጽውዕ ኣለና እግዚኣብሔር ሆይ። ባህ እናበለና በዛ መዓልቲ። ሃሌሉያ። እታ እግዚኣብሔር ዝገበራ መዓልትስ እዚኣ ኢሉ ኣብኣ ንተሓጎስ፣ ባህ ድማ ይበለና። ሃሌሉያ። ደስ ይበለኩም ይሕዋተይ። ናይዛ መዓልቲ እዚኣ ሰባት ስለ ዝገበረኩም ደስ ይበለኩም። ሃሌሉያ። ተመስገን መንፈስ ቅዱስ። እዛ መዓልቲ ስለ ዝሃብካና ነኽብረካ ኣለና። ከም ማሕበር ነመስግነካ ኣለና። ከም ውልቀ ሰባት ነመስግነካ ኣለና እግዚኣብሔር ሆይ። ሃሌሉያ። ምሕረትካ እዩ እሞ ተመስገን። ምሕረትካ ኣብ ልዕሌና ስለ ዝበዝሐ ነመስግነካ ኣለና። ሃሌሉያ። መንፈስ ቅዱስ ተመስገን። መንፈስ ቅዱስ ተመስገን። መንፈስ ቅዱስ ተመስገን። መንፈስ ቅዱስ ተመስገን። ጓሳይና ተመስገን። ኣላይና ተመስገን። መበርትዒና ተመስገን። ጓሳይና ተመስገን። ሃሌሉያ። ነኽብረካ ኣለና መንፈስ ቅዱስ። ልዕል ነብለካ ኣለና መንፈስ ቅዱስ። ደሊናካ መጺና ኣለና፣ ናፊቕናካ መጺና ኣለና፣ ፈቲናካ መጺና ኣለና እግዚኣብሔር ሆይ። ገጽካ ናፊቕናዮ መጺና ኣለና እግዚኣብሔር ሆይ። ተረኸብ ኣብዚ ቦታ፣ ብምልኣት ተረኸብ ኣብዚ ቦታ መንፈስ ቅዱስ። ሃሌሉያ። ንህዝብኻ ክድህስስ ተረኸብ። ክብርኻ ግለጽ ኣብዚ ጉባኤ እግዚኣብሔር ሆይ። ከም ድኻምናን ከም ውድቀትናን ዘይኮነስ እግዚኣብሔር፣ ከም ሓጢኣትናን ዘይኮነስ እግዚኣብሔር፣ ከም ብዝሒ ምሕረትካ ኣብዚ ጉባኤ ክትርከብ ይጽሊ ኣለኹ ጎይታ። ንፈልጥ እግዚኣብሔር ሆይ፣ ጽድቅና ኣብ ቅድሜኻ ጽዩቕ ጨርቂ ምዃኑ ንፈልጥ እግዚኣብሔር ሆይ። ምሕረትካ ግን ካብኡ ይዓቢ እዩ። ፍቕርኻ ግን ካብኡ ይዓቢ እዩ። ሃሌሉያ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናይ እግዚኣብሔር ፍቕሪ ሓለፋ ኣለዎ፣ የሕዋተይ። ከም ናይ ሰብ ፍቕሪ ኣይኮነን፣ ከም ናይ ገንዘብ ፍቕሪ ኣይኮነን። ሃሌሉያ። ናይ እግዚኣብሔር ፍቕሪ ሓለፋ ኣለዎ። ናይ እግዚኣብሔር ፍቕሪ ሓለፋ ኣለዎ። ሃሌሉያ። ክትደክም ዘይገድፈካ፣ ክትወድቕ ዘይጥንጥነካ። ሃሌሉያ። ኩሉ ክሓድገካ ዘይሓድገካ እግዚኣብሔር። ሃሌሉያ። ማላባሻና ምስ ሓጢኣትካ ዝሓቑፈካ፣ ዝመልሰካ፣ ዝሕብሕበካ። ሃሌሉያ። ንዓይ እግዚኣብሔር ከምኡ እዩ፣ ኣሕዋተይ። I'm sure ንዓኻትኩም ድማ ከምኡ ከም ዝኾነ። ፍቕሪ እግዚኣብሔር ሕልፍ ይብል ካብ ኩሉ። ፍቕሪ እግዚኣብሔር ሕልፍ ይብል ካብ ኩሉ። ሃሌሉያ። ፍቕርኻ ሓለፋ ኣለዎ በልዎ። ሃሌሉያ። ፍቕሪ እግዚኣብሔር ሓለፋ ኣለዎ። ከምቲ ዓለም ትህበኩም ሰላም ኣይኮነን ናተይ ሰላም ኢሉ እኮ። ሃሌሉያ። ይፈልጥ እዩ ማንነቱ። ይፈልጥ እዩ እግዚኣብሔር ማንነቱ። ሃሌሉያ። ሓለፋ ኣለዎ። ኣብ ልዕሌኹም ሓለፋ ኣለዎ። ኣብ ልዕለይ ሓለፋ ኣለዎ። ኣብ ልዕሊ እዛ ማሕበር ሓለፋ ኣለዎ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኦ፣ ከመይ ድዩ ፍቕርኻ? በልዎ ኣሕዋተይ። ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ንኸፍቅረና ምኽንያት ዘይደለየ እግዚኣብሔር ስሙ ይባረኽ። ንኸፍቅረና እኮ ካባና ምኽንያት ኣይደለየን ኣሕዋተይ። ገና ኻጣን ከለና ናብኡ ኣቕሪቡና። ሃሌሉያ። ገና ሓጥእ ከለኹ ናባኻ ኣቕሪብካኒ ኣቦ። ፍቕርኻ ሓለፋ ኣለዎ። የሕዋተይ፣ ሃሌሉያ። ሰብ እኮ ረሲሕካ ክዳንካ ተበላሽዩ ገዝኡ እንተኸይድካ እንታይ እዩ ዝገብረካ? ተሓጸብ፣ ጫማኻ ኣውጽእ። ምሽ? ጎይታ ግን ከምኡ ኣይኮነን። ምስ ርስሓትና፣ ምስ ሓጢኣትና፣ ተቐቢሉና ናብ ቤቱ፣ ናብ ሕቑፉ። ሃሌሉያ። እግዚኣብሔር ፍቕርኻ ሓለፋ ኣለዎ፣ ሓለፋ ኣለዎ ፍቕርኻ። መንፈስ ቅዱስ ስምካ ይባረኽ። ንዓይ ምስ ድኻመይ ስለ ዘፍቀረኒ፣ ስለ ዘቕረበኒ ንእግዚኣብሔር የመስግኖ። ኩሉ ግዜ እዚ ክሓስብ ከለኹ ድማ፣ ምኽንያቱ እሱ ከም ሰብ ስለ ዘይኮነ፣ ከም ሰብ ስለ ዘይርኢ፣ ከምቲ ሰብ ዝሪኦ ኣይኮነን ዝርኢ እግዚኣብሔር። የሕዋተይ፣ ከምቲ ሰብ ዝርእየኩም ኣይኮነን ዝርእየኩም እግዚኣብሔር። ናይ እግዚኣብሔር ፍቕሪ ኣብ ልዕሌኹም ዓባይ እያ። ዓባይ ኣብ ልዕሌኹም ናይ እግዚኣብሔር ፍቕሪ። ከምኡ በልዎ፣ ኣውጁ። ከምቲ ሰብ ዝርእየኩም ኣይኮንኩምን። ከምቲ ሰይጣን ድእውጀልኩም ኣይኮንኩምን። እግዚኣብሔር ኣብ ህይወትኩም ዓለም ኣለዎ። ሃሌሉያ። ፍቕሪ እግዚኣብሔር ኣብ ህይወትኩም ዓቢ እዩ። ሃሌሉያ። እዚ ዓመት እዚ ናይ ጸብለልታ ዓመት፣ I don't know፣ ካልእ ጸሎት ሒዘ መጽየ ነይረ፣ ግን ጎይታ ከምኡ ክገብር ስለ ዝፈተወ፣ ብፍቕሪ እግዚኣብሔር ጸሊና ኣለና። ሃሌሉያ። ናይ ጸብለልታ ዓመት ተባሂልና ኣለና። ምሽ ኣሕዋተይ፣ ኣብ ምሳሌ እንታይ ኢሉሲ? ኩሉ ግብርኻ ንእግዚኣብሔር ወፍዮ እሞ ሽዑ ክሰልጠካ ኢሉ። ሃሌሉያ። ኣብ ምሳሌ 16:3። እስከ ኩሉ እንትናና ንእግዚኣብሔር ንሃቦ እሞ ናይ ጸብለልታ ዓመት መታን ክኾነልና፣ ብኹሉ ጸብለል መታን ክንብል። ሃሌሉያ። እዚኣ ንእሽተይ 1 ሚኒት ክንጽሊ ኢና። ብኹሉ ነገረይ ክውፈየልካ እግዚኣብሔር፣ ብፍረ መንፈስ ቅዱስ ጸብለል ክንብል። ብስጋዊ ጥራይ ኣይኮንናን ጸብለል ክንብል ኣሕዋተይ፣ ብፍረ መንፈስ ቅዱስ ጸብለል ክንብል መታን፣ ነቲ ዘይገበርናዮ ሕጂ ክሳዕ ሕጂ ክንገብሮ ክንፍትን መታን። እግዚኣብሔር ድማ ይረድእ እዩ። ጸጋ ኣምላኽ ይሕግዝ እዩ ኣሕዋተይ። ሃሌሉያ። እስከ ኩሉ ግብርታተይ ንዓኻ ክውፍዮ፣ ዝገብሮ ኩሉ ንዓኻ ክገብሮ፣ ንዓኻ እናቋጸርኩ ክገብሮ እሞ ኩሉ ክሰልጠኒ መታን። ምስላጥ ትማሊ ከምኡ ንበሃል ነይርና፣ ምሽ? ትምህርቲ ሰማያት ክኽፈተልካ እንተኾይኑሲ ምስ ቃል ኣምላኽ ምጥባቕ ክኸውን ኣለዎ። ሃሌሉያ። እስከ ምስ መንፈስ ኣምላኽ፣ ምስ ቃል ኣምላኽ ምጥባቕ ክኾነልና መታን ጸብለል ክንብል፣ ኣብ ምእታውና፣ ኣብ ስራሕና፣ ኣብ ቦታና፣ ኣብ ቤትና፣ ኣብ ሓዳርና፣ ኣብ ኩሉ ጸብለል መታን ክንብል፣ ክንዛረብ ከለና ጸብለል መታን ክንብል። ሃሌሉያ። ብኹሉ ጸብለል መታን ክኾነልና ነገርና ኩሉ ንእግዚኣብሔር ንወፊ። ሃሌሉያ። ኩሉ ነገረይ ንዓኻ እውፊ ኣለኹ። ግብርታት ናባኻ እውፍዮ ኣለኹ እግዚኣብሔር ሆይ። ምስላጥ ክኾነለይ መታን፣ ክሰልጠኒ መታን። ሃሌሉያ። ከምኡ ኢሉ እቲ ቃል ከምኡ እዩ ዝብሎ። ተዘንብቦ ደስ ምበለኒ ነይሩ። ብትኽክል መታን ክብሎ። ኣብ ምሳሌ 16:3፣ ተግባርካ ንእግዚኣብሔር ወፍዮ፣ ሽዑ ክሰልጠካ እዩ። ሃሌሉያ። ምስላጥ ይኹን ዶ? ምስላጥ ይኹነልና ዶ? ጸብለል ምባል ይኹነልና። ሃሌሉያ። ብፍረ መንፈስ ቅዱስ ጸብለል ምባል ይኹነልና። ብፍቕሪ ጸብለል ምባል ይኹነልና። ሃሌሉያ። የሕዋተይ፣ በዚ ይባረኸኩም ኣለኹ። ብፍረ መንፈስ ቅዱስ ጸብለል በሉ። ኣብ ስራሕኩም ጸብለል በሉ። ኣብ ቤተ ክርስቲያን ጸብለል በሉ። ኣብ ደገ ጸብለል በሉ። ብወንጌል ጸብለል በሉ። ሃሌሉያ። ብፋይናንስ ጸብለል በሉ። ብኹሉ ጸብለል በሉ። ሃሌሉያ። ናይ ጸብለልቲ ዓመት እሞ ኣብ ህይወትኩም ዝረአ፣ በቃ ዝረአ፣ ሰባት ዝርእይዎ፣ ሰይጣን ዝርእዮ ጸብለልታ ኣብ ህይወትኩም ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ሰናይ ኣሕዋተይ። እግዚኣብሔር ከዓ ፍቕሪ እዩ። እግዚኣብሔር ከዓ መፍቀሪ እዩ። ሃሌሉያ። እግዚኣብሔር ዘፍቀረና ፍቕሪ ሓለፋ ዘለዎ፣ ከምቲ ክንዝምሮ ዝጸናሕና፣ መዘና ዘይብሉ፣ ከም ናይ ሰብ ዘይኮነ ፍቕሪ። ሃሌሉያ። ከም ናይ ሰብ ዘይኮነ፣ ናይ ሰብ ነገር ይለዋወጥ እዩ፣ ናይ እግዚኣብሔር ነገር ግን ኣይለዋወጥን እዩ። ሃሌሉያ። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ኣየንቲ ዓባይ ፍቕሩ ንዓና ብበደልና ምዉታት ከለና ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። እግዚኣብሔር ብዓባይ ፍቕሪ ኣፍቂርና። ፍቕሪ ኣምላኽ ድማ ኣይቅየርን እዩ። ካብ ጸልማት ናብ ብርሃን፣ ካብ ጥፍኣት ኣውጺኡ ናብ በረኸት፣ ናብ ዕረፍቲ ዘእተወና ኣምላኽ፣ ብኹነታትና ዘይግመት ኣምላኽ፣ ኣምላኽ ኣይልወጥን እዩ። እግዚኣብሔር ፍቕሪ እዩ። ስለዚ ፍቕሪ ክርስቶስ ንዓና ኣብ ኩሉ ኩነታትና እግዚኣብሔር ከም ዘፍቀረና እንድሕር ፈሊጥና፣ ብእውነት ኣብዚ ህይወት እዚ ደው ክንብል ንኽእል ብኣምላኽ ከም ዝተፈቐርና እንድሕር ኮይኑ። ክርስቶስ ድማ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩም ተሰሪትኩምን ምስ ኩሎም ቅዱሳን ብምግፍሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ። ነየናይ ንዕኡ ምስትውዓል ክትክእሉ እሞ ነታ ንፍልጠት ሓለፍ ትብላ ፍቕሪ ኣምላኽ ክትፈልጥዎ። ናይ እግዚኣብሔር ፍቕሪ ልዕሊ ኣእምሮና እዩ። ኣሜን። በቲ ኣእምሮና ግን በቃ ኣብ መስቀል ዝሞተልና በጃ ዝሃበና ፍቕሪ ኣምላኽ እናዘከርና ኣሕዋተይ፣ እስኪ ነገራት ኩሉ ገዲፍና እግዚኣብሔር ከም ዘፍቅረና፣ ሃሌሉያ፣ እግዚኣብሔር ስለ ዘፍቀረና ህይወት ሂብና፣ ህይወት ምስ ትርፉ ናይ ዘለኣለም ህይወት። ሃሌሉያ። እግዚኣብሔር ብኩሉ ሰማያዊ በረኸት ኣብ ሰማያት ዝባረኸና ኣምላኽ፣ እግዚኣብሔር ብጥዕና ብህይወት ክንከይድ ዝደልየና ስለ ዘፍቀረና እዩ፣ ስለ ዝባረኸና እዩ። ኣብ ኩነታትና ፍቕሪ ኣምላኽ ክንጠራጠሮ የብልናን ኣሕዋተይ። እሱ ጥራይ እዩ ደው ከብለና ዝኽእል። እግዚኣብሔር ካብቲ ንሕና ንሓስቦን ንጽበዮን ኣዝዩ ጽቡቕ ክሓስበልና ዝኽእል ስለ ዘፍቀረና እዩ። ሃሌሉያ። የሱስ፣ ካልእ ኩሉ ገዲፍና ንእግዚኣብሔር ፍቕሪ ኣምላኽ ክንሓስብ ኢና ኣሕዋተይ። ናይ እግዚኣብሔር ፍቕሪ ዘይብሉ ፍቕርኻ። ሃሌሉያ። ንእምሮስ በቃ ብእምሮናሲ ኣዝዩ ዓቢ እዩ። ብመንፈስ ግና ፍቕሪ ኣምላኽ ኣባና ይገለጽ ኣሕዋተይ። ብመንፈሱ ግና እናዘመርና ናይ እግዚኣብሔር ፍቕሪ ኣብ ውሽጥና እሱ ዝኾነልና ምዃን። ሃሌሉያ። የሱስ። ሃሌሉያ። እግዚኣብሔር ኣምላኽ ይባርኸካ። በቲ ዓቢ ፍቕሪ ስለ ዘፍቀርካኒ የመስግነካ ኣለኹ። ፍቕርኻ ንዓይ ስለ ዘይለዋወጥ የመስግነካ ኣለኹ። በጃ ስለ ዝኾንካለይ የመስግነካ ኣለኹ። ሃሌሉያ፣ ሃሌሉያ። ተመስገን የሱስ። እስኪ ንኣምላኽ ባርኽዎ። ነቲ ዘፍቀረኩም ኣምላኽ እናተሓጎስኩም፣ እግዚኣብሔር ዘፍቀረኩም፣ ሃሌሉያ፣ ዝተበጀወኩም ኣምላኽ፣ እቲ ፍቕሪ ዝኾነ ኣምላኽ በቃ። Thank you የሱስ፣ ተመስገን ኣምላኸይ። የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ ቃላት ዘዛርብ፣ ክጅምር ክገልጽ ክፍትን ኣፈዩ ዘትሕዘኒ ዘይዛርብ፣ ብዝምሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ይገልጸልካ። ክጅምር ክገልጽ ክፍትን ኣፈዩ ዘትሕዘኒ ዘይዛርብ፣ ብዝምሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ይገልጸልካ። ፍቕርኻ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ ቃላት ዘዛርብ፣ ኢየሱስ ፍቕረይ ገልጸልካ። ክጅምር ክገልጽ ክፍትን ኣፈዩ ዘትሕዘኒ ዘዛርብ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። መዘና ዘይብሉ መዘና ዘይብሉ ፍቕርኻ ዝያዳ ኩሉ ፍጥረት ሓለፋ። ሃልሃልታ እዛ ፍቕሪ ዘንደዶ ኾነሉ ክጽምራ ቋንቋ ዕላለይ ዝቐየሮ ኢየሱስ፣ ኢየሱስ ክብል ብፍቕሩ ፍቕረይ ክገልጸሉ ይሓፍር ስሙ ካብ ምጽዋዕ ኣየብኩርን። ኢየሱሰይ ረዚኑኒ ኣብ ልበይ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ ኳ ቃላት ዘዛርብ ክጅምር ክገልጽ ክፍትን ኣፈዩ ዘትሕዘኒ ዘዛርብ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ክጅምር ክገልጽ ክፍትን ኣፈዩ ዘትሕዘኒ ዘዛርብ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። እስኪ ኩሉ ገዲፍና ናይ እግዚኣብሔር ፍቕሪ ጥራይ ንሕሰብ ኣሕዋት። ኣነ ተፈቒረ እየ ኣብ ቅድሚ ኣምላኽ። ኣብ ቅድሚ ኣምላኽ ከቢረ እየ፣ ተፈትየ እየ ኣብ ቅድሚ ኣምላኽ። ዕድል ረኺበ እየ፣ ሞጎስ ረኺበ እየ እናበልና። ጽምወይ ሲልካ ቀሪብካኒ፣ ናባኻ ኣቕሪብካኒ። ኣብ ሃሩር ኣብ ቁሪ ትሓሊ፣ ወትሩ ንብርደይ፣ ወትሩ ንብርደይ ንዓኺ። ሪኢኻኒ ካብ ማዕዶ፣ ፍቕሪ ገሊጽካለይ ብግህዶ። በኹሪ ኩሉ ነገር ይረዳ፣ ቀዳማዩ የሱስ ጣዕምኻ። ፍቕርኻ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን ኣፈዩ ዘትሕዘኒ ዘዛርብ። ብዝምሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። ክጅምር ክገልጽ ክፍትን ኣፈዩ ዘትሕዘኒ ዘዛርብ። ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። ሃሌሉያ፣ ኢየሱስ። ጽምዋይ ሴርካ ቀሪብካኒ፣ ናባኻ ኣብ ሃሩር ኣብ ቁሪ ትሓሊ፣ ወትሩ ንምርአይ ትቓሂ። ሪኻ ቢሂልካኒ ካብ ማዕዶ፣ ፍቕሪ ገሊጽካለይ ብግህዶ። በኹሪ ኩሉ ነገር ጌርካ፣ ቀዳማዩ የሱስ ጣዕምኻ። ፍቕርኻ የሱሰይ ረሲኑኒ ኣብ ልበይ። ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ። ክጅምር ክገልጽ ክፍትን ኣፈዩ ዘትሕዘኒ ዘዛርብ። ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። ብመዝሙር የሱስ፣ የሱስ ፍቕረይ ገልጸልካ። ብመዝሙር የሱስ፣ የሱስ ፍቕረይ ገልጸልካ። ናይ እምነት መርከበይ ልዕሊ ባሕሪ እናኸደ፣ ማያት ምዝኣተዋ ንምጥቃል ቀረበ። ማያት ምዝኣተዋ ኣዝየ ክጭነቕ ጀመርኩ። ብኽእለተይ ክፈትሖ ላዕልን ታሕትን በልኩ። ሓላውየይ ግን ኣይተታኸሰን፣ ነቲ ማዕበል ገንሖ ጸጥ ኣበሎ። ዓቢ ህድኣት ኮነለይ፣ ሰላመይ መለሰለይ። እቲ ሓያል ዓቢ ነገር ገይሩለዩ፣ ሰጊርዎ ንኹሉ ውርደተይ። እቲ ሓያል ዓቢ ነገር ገይሩለዩ፣ ሰጊርዎ ንኹሉ ውርደተይ። እቲ ዓቢ ንረት ንሰላመይ ለዊጥዎ። እቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር? ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ኣብ ህይወት ዘይቅየር ነገር ዘሎ ፍቕሪ ኣምላኽ ኣሕዋተይ። ዘይልወጥ ነገር እግዚኣብሔር ዘፍቅረና ፍቕሪ። ብኹነታት ብኹሉ ዘይልወጥ ነገር እንተሎ ናይ እግዚኣብሔር ፍቕሪ እዩ። ስለዚ ኣብ እምነትና ጸኒዕና ክንከይድ ዘኽእለና ናይ እግዚኣብሔር ፍቕሪ። ደጊምና ንእግዚኣብሔር ከነመስግኖ ኢና። ኣምላኽ ኣብ ኩሉን ብኹሉን እሙን ስለ ዝኾነ፣ ኣብ ልዕሊ ኩነታትና፣ ኣብ ልዕሊ ነገራትና እግዚኣብሔር እሙን ስለ ዝኾነ፣ ኣብ ፈተናና ዘይሓድገና፣ ደው ዘብለና እግዚኣብሔር። ሃሌሉያ። ጳውሎስን ሲላስን ኣብ ማእሰርቲ ኮይኖም ከምልኹ ከለዉ፣ ብዜማ እናምለኹ ከሎስ መቑሖም ድማ እንታይ ኮይኑ? ተፈቲሑ። ኣብዚ ኩነታት እዚ ነገራት ጸጥ ከብለካ፣ ስቕ ከብለካ እዩ ዝረአ። ኣብ ዓለም ዘሎ ክትዛረብ ከማን ኣይፈቕደልካን እዩ። ስቕ ከብለካ ይበዝሕ ኩሉ ነገራት እንድሕር ሓሲብናዮ። እግዚኣብሔር ግና ብሓቂ ነቲ ባሕሪሲ ከም ንቑጽ መሬት ገይሮም ክሳዕ ዝሳገሩ ገይርዎም። ብድሕሪት ተስፋ ኣብ ዝቖረጽሉ፣ ብቕድሚት ድማ ባሕሪ ኣብ ዝኾነ፣ እግዚኣብሔር ድማ መንገዲ ኣለዎ። ከነመስግኖ ከለና ኩነታትና ረሲዕና፣ ነገራትና ገዲፍና፣ እግዚኣብሔር ብሓቂ ዓቢ ኣምላኽ ምዃኑ፣ ሓያል ኣምላኽ ምዃኑ፣ እስኪ ብምስጋና ነዚ ኣምላኽ እዚ፣ ልዕሊ ኩነታተይ ኢኻ፣ ልዕሊ ነገራተይ ኢኻ፣ ልዕሊ ዝሓስቦን ልዕሊ ዝግምቶ ኢኻ። ኢየሱስ ክርስቶስ ጎይታይ፣ ሃሌሉያ። ኣቦ ተመስገን። ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ፣ ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ፣ ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ። ንኸየምልኸካ እንታይ ይሕዘኒ? ንኸየምልኸካ እንታይ ይሕዘኒ? ልዕሊ ኩነታተይ ኢኻ፣ ልዕሊ ኩነታተይ፣ ልዕሊ ነገራተይ ኢኻ፣ ልዕሊ ነገራተይ፣ ልዕሊ ኩነታተይ ኢኻ፣ ልዕሊ ኩነታተይ፣ ልዕሊ ነገራተይ ኢኻ፣ ልዕሊ ነገራተይ። ኣይትግመትን በቲ ዝሪኦ፣ ኣሎኒ ኣምልኾ፣ ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ። ንኸየምልኸካ እንታይ ይሕዘኒ? ንኸየምልኸካ እንታይ ይሕዘኒ? ልዕሊ ኩነታተይ ኢኻ፣ ልዕሊ ኩነታተይ፣ ልዕሊ ነገራተይ ኢኻ፣ ልዕሊ ነገራተይ፣ ልዕሊ ኩነታተይ ኢኻ፣ ልዕሊ ኩነታተይ፣ ልዕሊ ነገራተይ ኢኻ፣ ልዕሊ ነገራተይ። ኣይትግመትን በቲ ዝርእዮ፣ ኣይትምዘንን በቲ ዝሓልፎ፣ ኣይትግመትን በቲ ዝርእዮ፣ ኣይትምዘንን በቲ ዝሓልፎ። ኣምላኸይሲ ፍሉይ ኢኻ፣ ኣምላኸይሲ፣ ኣምላኸይሲ ፍሉይ ኢኻ፣ ኣምላኸይሲ፣ ኣምላኸይሲ ፍሉይ ኢኻ፣ ኣምላኸይሲ፣ ኣምላኸይሲ ፍሉይ ኢኻ፣ ኣምላኸይሲ። ዝገበርካለይ እናርኤኹ፣ ሕሉፍ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ። ክሳዕ ዘላለም ትእመን በይንኻ፣ እሙን በይንኻ። ዝገበርካለይ እናርኤኹ፣ ሕሉፍ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ። ክሳዕ ዘላለም ትእመን በይንኻ፣ እሙን በይንኻ። ምስጋናይ ኣየቋርጽን፣ ዝማሬይ ኣየቋርጽን፣ እልልታይ ኣየቋርጽን፣ ክበር ኢለ እውን ኣይደክምን። ምስጋናይ ኣየቋርጽን፣ ዝማሬይ ኣየቋርጽን፣ እልልታይ ኣየቋርጽን፣ ክበር ኢለ እውን ኣይደክምን። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣመስግን፣ ኣመስግን ይብለኒ፣ ኣመስግን ይብለኒ። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣገልግል፣ ኣገልግል ይብለኒ፣ ኣገልግል ይብለኒ። ካብ ምግልጋል ኣየቋርጽን፣ ካብ ምዝማር ኣየቋርጽን፣ ካብ ምምስጋን ኣየቋርጽን፣ ክበር ኢለ እውን ኣይደክምን። ካብ ምግልጋል ኣየቋርጽን፣ ካብ ምዝማር ኣየቋርጽን፣ ካብ ምምስጋን ኣየቋርጽን፣ ክበር ኢለ እውን ኣይደክምን። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣመስግን፣ ኣመስግን ይብለኒ፣ ኣመስግን ይብለኒ። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣመስግን፣ ኣመስግን ይብለኒ፣ ኣመስግን ይብለኒ። ካብ ምግልጋል ኣየቋርጽን፣ ካብ ምዝማር ኣየቋርጽን፣ ካብ ምምስጋን ኣየቋርጽን፣ ክበር ኢለ እውን ኣይደክምን። ካብ ምግልጋል ኣየቋርጽን፣ ካብ ምዝማር ኣየቋርጽን፣ ካብ ምምስጋን ኣየቋርጽን፣ ክበር ኢለ እውን ኣይደክምን። ከም ናይ ጎባ ኣልዒልዎ፣ ብሓድሽ ዘይቲ ቀቢእዎ። ቀርነይ ከም ናይ ጎባ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላእተይ ኣቒኑሎ፣ ልበይ ብእግዚኣብሔር ይሕጎስ ኣሎ፣ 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 ልበይ ብእግዚኣብሔር ይሕጎስ ኣሎ። ቀርነይ ከም ናይ ጎባ ኣልዒልዎ፣ ብሓድሽ ዘይቲ ቀቢእዎ። ቀርነይ ከም ናይ ጎባ ኣልዒልዎ፣ ብሓድሽ ዘይቲ ቀቢእዎ። ኣፈይ ናብ ጸላእተይ ኣቒኑሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ። ዝምለስ ኣይኮነ፣ ዘይወሓዝ ኣይኮነ፣ ዘይደፍኣኒ ኣይኮነ፣ ዘይፈተነ ኣይኮነ። የለን ማዕበል ቤተይ ዘፍርሳ፣ ኣብቲ ከውሒ እያ ተሰሪታ። የለን ማዕበል ቤተይ ዘፍርሳ፣ ኣብ ክርስቶስ እያ ተሰሪታ። ኣብ ክርስቶስ እያ ተሰሪታ። ኣብ ክርስቶስ እያ ተሰሪታ። ኣብቲ ከውሒ እያ ተሰሪታ። ኣብ ክርስቶስ እያ ተሰሪታ። ቆርኒ ከም ናይ ጎባይ ኣልዒልዎ፣ ብሓዲስ ዘይቲ ቀቢእዎ። ቀርኒ ከም ናይ ጎባይ ኣልዒልዎ፣ ብሓዲስ ዘይቲ ቀቢእዎ። ኣፈይ ናብ ጸላእተይ ሃኺሉሎ፣ ልበይ ብእግዚኣብሔር ይሕጎስ ኣሎ። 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 ዘይነፈሰ ኣይኮነ፣ ዘይወሓዘ ኣይኮነ፣ ዘይደፍኣኒ ኣይኮነ፣ ዘይፈተነ ኣይኮነ። የለን ማዕበል ቤተይ ዘፍርሳ፣ ኣብቲ ከውሒ እያ ተሰሪታ። የለን ማዕበል ቤተይ ዘፍርሳ፣ ኣብ ክርስቶስ እያ ተሰሪታ። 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 ዘይጠንቆለ ኣይኮነን፣ ዘይነገረ ኣይኮነን፣ ዘይጠንቆለ ኣይኮነን፣ ዘይሰርሕ ኣይኮነን። ኣይሰርሕን እዩ ስራዮም ኣባይ፣ ኣጻብዕ ኣምላኽ እያ ዘላ ምሳይ። ኣይሰርሕን እዩ ስራዮም ኣባይ፣ ኣጻብዕ ኣምላኽ እያ ዘላ ምሳይ። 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 ዘይሰርሕ ኣይኮነን፣ ዘይደገመ ኣይኮነን፣ ዘይጠንቆለ ኣይኮነን፣ ዘይሰርሕ ኣይኮነን። ኣይክእልን እዩ ስራዮም ኣባይ። ኣጻብዕ ኣምላኽ እያ ዘላ ምሳይ። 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 ሃሌሉያ። እግዚኣብሔር ሰናይ። ከም ናይ ጎባይ ኣልዒልዎ፣ ብሓዲስ ዘይቲ ቀቢእዎ። ቀርነይ ከም ናይ ጎባይ ኣልዒልዎ፣ ብሓዲስ ዘይቲ ቀቢእዎ። ኣፈይ ናብ ጸላእተይ ሃኺሉሎ፣ ልበይ ብእግዚኣብሔር ይሕጎስ ኣሎ። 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 ዘይወሓዘ ኣይኮነን፣ ዘይነፈሰ ኣይኮነን፣ ዘይደፍኣኒ ኣይኮነን፣ ዘይፈተነ ኣይኮነን። ኣይሰርሕን እዩ ስራዮም ኣባይ፣ ኣጻብዕ ኣምላኽ እያ ዘላ ምሳይ። ኣይሰርሕን እዩ ስራዮም ኣባይ፣ ኣጻብዕ ኣምላኽ እያ ዘላ ምሳይ። ኣጻብዕ ኣምላኽ እያ ዘላ ምሳይ። ኣጻብዕ ኣምላኽ እያ ዘላ ምሳይ። ዘይነፈሰ ኣይኮነን፣ ዘይወሓዘ ኣይኮነን፣ ዘይደፍኣኒ ኣይኮነን፣ ዘይፈተነ ኣይኮነን። የለን ማዕበል ቤተይ ዘፍርሳ፣ ኣብቲ ከውሒ እያ ተሰሪታ። የለን ማዕበል ቤተይ ዘፍርሳ፣ ኣብ ክርስቶስ እያ ተሰሪታ። ኣብ ክርስቶስ እያ ተሰሪታ። ኣብ ክርስቶስ እያ ተሰሪታ። ሃሌሉያ። እታ ኣብ ከውሒ ዝተሃንጸት መርከብ ግን ቤት ግና ኣይክትናወጽን እያ። ንፋስ መጸ፣ ማዕበል መጸ፣ ተናወጸ፣ እታ ቤት ግና ኣብ ከውሒ ተሰሪታ እያ እሞ ኣይክትናወጽን እያ። እግዚኣብሔር ኣጽኒዑ ሒዝና እዩ ኣሕዋተይ። ሃሌሉያ። እግዚኣብሔር ኣጽኒዑ ሒዝና እዩ። ኣብ ክርስቶስ እያ ተሰሪታ። ሃሌሉያ። ጌታ ይባረክ። እግዚኣብሔር ይመስገን። ሃሌሉያ። እስኪ ኣምላኽ ምስኡ ከም ዘሎ ህዝቢ ኮይንና እስኪ ንኣምላኽ ድማ ነመስግኖ እስኪ። እግዚኣብሔር ምሳና ከም ዘሎ ህዝቢ እግዚኣብሔር ይባረኽ። ኢዱ ምሳና ከም ዘላ፣ ጻብዕቱ ምሳና ከም ዘላ ህዝቢ ኮይንና እስኪ ጎይታ ተመስገን እስኪ ንበሎ። ኣእዳውና ኣልዒልና እስኪ ነመስግኖ ንጎይታ። ኣመስግንዎ እስኪ ንጎይታ፣ ተመስገን በልዎ እስኪ። ስለዚ ረፍዲ እዚ የመስግነካ ኣለኹ በልዎ። ስለዛ ግዜ እዚኣ የመስግነካ ኣለኹ መንፈስ ቅዱስ። ንባረኸካ ኣለና ስለዚ ዘሎ መንፈስካ እግዚኣብሔር፣ ስለቲ ዘሎ ህላውነትካ ኣምላኽና እግዚኣብሔር ነመስግነካ ኣለና በልዎ እስኪ። ተመስገን መንፈስ ቅዱስ፣ ነመስግነካ ኣለና ጎይታ፣ ነመስግነካ ኣለና ጎይታ፣ ነመስግነካ ኣለና በልዎ እስኪ። ሃሌሉያ፣ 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 ሃሌሉያ መንፈስ ቅዱስ፣ ሃሌሉያ መንፈስ ቅዱስ፣ ነመስግነካ ኣለና እግዚኣብሔር፣ ንባረኸካ ኣለና መንፈስ ቅዱስ፣ ክብሪ ንበካ ኣለና መንፈስ ቅዱስ። ሃሌሉያ፣ ነዕብየካ ኣለና እግዚኣብሔር ኣምላኸይ፣ ንስኻ ዓብዪ ኢኻ እሞ ልዕል ነብለካ ኣለና እግዚኣብሔር። ሃሌሉያ። የስ መንፈስ ቅዱስ ተመስገን፣ ተመስገን እግዚኣብሔር። ስለዚ ረፍዲ ተመስገን፣ ስለቲ ጥዑም መንፈስካ ተመስገን፣ ስለቲ ኣብ ህላውነትካ እግዚኣብሔር ስለ ዝኣካብካና ተመስገን። ነመስግነካ ኣለና እግዚኣብሔር። ሕጂ ድማ ነጸሊ ኣለና እግዚኣብሔር ኣምላኸይ፣ ስለታ ገዲፍናያ ዘለና ምድሪ ኣምላኸይ እግዚኣብሔር በዛ ሰዓት እዚኣ ነጸሊ ኣለና። ንህዝብና እግዚኣብሔር ኣምላኸይ ንስኻ ክትበጽሕ፣ ንሃገርና ንስኻ ክትበጽሕ እግዚኣብሔር ኣምላኸይ እግዚኣብሔር በዛ ሰዓት እዚኣ ብሽም የሱስ ንጽሊ ኣለና። ስለ ህዝብና፣ ስለ ኣዴታትና፣ ስለ ኣቦታትና፣ ስለ ቆልዑት እግዚኣብሔር፣ ስለ መንእሰያትና እግዚኣብሔር ንጽሊ ኣለና። እዚ ሕጂ ረኺብናዮ ዘለና እግዚኣብሔር ሓርነት፣ እዚ ሕጂ ረኺብናዮ ዘለና ክብርኻ እግዚኣብሔር ኣምላኸይ፣ ከምኡ ድማ እግዚኣብሔር ኣብ ምድርና ድማ ክኸውን እግዚኣብሔር ሎሚ ብሽም የሱስ ንጽልየላ ኣለና። ብወንጌል እግዚኣብሔር ምድርና ክትብጻሕ፣ ብወንጌል እግዚኣብሔር ሃገርና ክትብጻሕ፣ ብወንጌል ህዝብና ክብጻሕ ሎሚ ብሽም የሱስ ክርስቶስ ንጽሊ ኣለና። ጸልማት ዘበለ ካብቲ ምድሪ ከተልዕሎ እግዚኣብሔር፣ ጸልማት ካብ ጎረባብትና ከተልዕሎ እግዚኣብሔር ብሽም የሱስ ንጽሊ ኣለና። ኣምላኽና እዚ ኩሉ ድማ ስለ ዝገበርካዮ ተመስገን። ክብሪ ኩሉ ንዓኻ ይኹን። ኣብዚ ምድሪ ካናዳ ድማ እግዚኣብሔር ክብርኻ ይኹን። እግዚኣብሔር ብኽብሪ ንስኻ ተገለጽ እግዚኣብሔር። ከምኡ ድማ ስለ ዝገበርካዮ ነመስግነካ ኣለና። ስለ ኩሉ ነገር ድማ ተመስገን። ኣሜን። ኢየሱስ ጎይታ እዩ። እስኪ ነቲ ምሳኹም ዘሎ ሓደ ሰብ እንቋዕ ብሰላም ናብ ቤት እግዚኣብሔር መጻኻ በልዎ እስኪ። ኢየሱስ ክርስቶስ ጎይታ እዩ። እግዚኣብሔር ዝተመስገነ ይኹን። እንቋዕ ናብ ጴንኤል ቤተ ክርስቲያን ክንመጽእ እግዚኣብሔር ብሰላም ረድኣና። እንቋዕ ሓጎሰኩም። ኣሜን ዶ? ካብዚ ኩሉ በረድን ገለን ኣሕሊፉስ እግዚኣብሔር ኣብ ህላውነቱ ኣኪቡና ምሽ? እስኪ ነዚ ኣምላኽ እዚ እስኪ ድሙቕ ጣቕዒት እስኪ። ምሕረቱ እዩ፣ ምሕረትካ እዩ፣ ረድኤትካ እዩ። እግዚኣብሔር ይመስገን። ጎይታ ስምካ ይባረኽ። እስኪ ኣእዳውኩም ኣልዒልኩም ድማ ንመዘምራን እግዚኣብሔር ዘመንኩም ህይወትኩም ይባረኽ በልዎም። መሊስኩም ለምልሙ፣ መሊስኩም ለምዑ። እግዚኣብሔር ኣብ ኣንደበትኩም መዝሙር ጥራሕ የቐምጥ፣ ይረኸበልኩም። ብትዝምርዎ እግዚኣብሔር ይረኸበልኩም። እግዚኣብሔር ይባርኽኩም ድማ ህዝቢ ኣምላኽ። ንዓኻትኩም ድማ ዘመንኩም እግዚኣብሔር ይባርኮ። ኣሜን ዶ? መቸም ነቲ ልዑል ደልዩ ዝሓፍር የለን። ጎይታ የሱስ ይባርኽኩም። ኩልኹም ተገልግሉና ዘለኹም ድማ ብሜድያ፣ ብመዘምራን፣ ብህፃናት፣ ብጸሎት፣ ብዲያቆናት፣ ኣብ ዝተፈላለየ ነገራት እንርእየኩምን ዘይንርእየኩምን ድማ እግዚኣብሔር ዘመን ህይወትኩም ይባርኽ። እስኪ ኣእዳውኩም ኣልዒልኩም ባርኽዎም እስኪ፣ ተባረኹ በልዎም እስኪ። የስ፣ ንህያው ኣምላኽ ኣገልጊልኩም ኣይትሓፍሩን ኢኹም። እግዚኣብሔር ይባርኽኩም። ብኹሉ ተገልግሉ ኣሕዋት፣ ዘመን ህይወትኩም ይባርኽ። ክብሪ ንኣምላኽና ይኹን። ኣሜን ዶ? እስኪ ንመጀመርታ ግዜ ኣብ ማእከልና ኣጋይሽ እንተ ደኣ ኣለኹም፣ ኣብዚ ቤተ ክርስቲያን እዚ ጽቡቕ ልማድ ኣሎ። እንቋዕ ደሓን መጻኹም፣ ዌልካም፣ ኣብ ቤት ኣሕዋትኩም፣ ምስ ኣሕዋትኩም ኣለኹም እንብለሉ ግዜ እዩ እሞ እዚ ግዜ እዚ። ስለዚ ኣጋይሽ ኣብ ማእከልና እንተ ደኣ ኣለኹም ኮንኩም፣ ስምኩምን ካበይ ከም ዝመጻኹምን ክነላለየኩም። እግዚኣብሔር ዝተመስገነ ይኹን። ሒዝኩሞም ዝመጻኹም ድማ፣ ሓፍተይ ጎይታ የሱስ ይባርኽኪ፣ ሓወይን ጎይታ ባረካ። መን ስምኪ ክብል እሞ? ሄለን ካብ ሎስ ኣንጀለስ። ሄለን ሓፍተይ ካብ ሎስ ኣንጀለስ፣ ጎይታ የሱስ ዘመንኪ ይባረኽ። ዌልካም ሄለን ሓፍተይ። ብሩኽ ሓወይ ድማ ኢዱ ልዒሉ ጸኒሑ ምሽ? በረኸት ይበሃል። ብቐረባ ግዜ ካብ ኣዲስ ኣበባ መጽየ። በሬ ሓወይ ድማ ጎይታ የሱስ ዘመንካ ይባረኽ። ዌልካም በሬ ሓወይ ድማ እግዚኣብሔር ይባረኽካ። ካልኦት ኣጋይሽ ኣብ ማእከልና እንተ ደኣ ኣለኹም ከይንሰግረኩም፣ ሒዝኩሞም ዝመጻኹም ኣበራትዕዎም ኣጆኹም። እዚ ቤት ኣቦኹም እዩ። ኣብ ማእከል ኣሕዋትኩም ኢኹም ዘለኹም። እዚኦም ድማ ኣብ ካልጋሪ ዝጸንሑኹም ደቂ ኣቦኹም እዮም። ብጎይታ ሓደ ፋሚሊ ኢና። ስለዚ ጎይታ የሱስ ይባረኽኩም። ኣብ ማእከል ኣሕዋትኩም ኢኹም ዘለኹም። ዌልካም፣ እንቋዕ ደሓን መጻኹም። ኣጋይሽ ኣነ ኣይርእን ኣለኹ እንተለኹም ከይሓልፈኩም። ሄሉን በሬ ሓወይን እንቋዕ ኣብ ማእከልና ክትርከቡ እግዚኣብሔር ረድኣኩም። ዘመን ህይወትኩም እግዚኣብሔር ይባርኽ። ንስኹም ኣብ ዘለኹሞ ለምለም ይኹነልኩም። ኣሜን ዶ? እግዚኣብሔር ድማ ቀቅድሜኹም ይውፅኣልኩም፣ ገጹ ድማ የብርሃልኩም። እዚ ምድሪ ድማ ኣግዚኡ ይሃብኩም እግዚኣብሔር። ስም ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሕጂ ብቐጥታ ናብ መተንባህታ ክሓልፍ እየ። ኣገልግሎትና ኩሉ ከምቲ ዘለዎ እዩ ዘሎ። ከምዚ ትርእይዎ ሰንበት ሰለስተ እብረ ኣለና። ንግሆ ካብ ሰዓት 9 ዝጅምር ቀዳማይ እብረ፣ ካልኣይ እብረ ድማ 11ን ፈረቓ ንጅምር፣ ሳልሳይ ድማ ንመንእሰያት ዘተኮረ ድማ ኣብ ሰዓት 5 ሳልሳይ እብረ ኣለና። ስለዚ ቤተ ክርስቲያን ኣብቲ ዝጥዕመና መጺና ክንሳተፍ በዛ ኣጋጣሚ ተተሓሳስባ ኣላ። ከምኡ ድማ ጸሎት ኣለና ብዙም ዝካየድ ሰሉስ ናይ ንግሆ፣ ኣብኡ ድማ ዙም ከፊትካ ምጽላይ እዩ። ስለዚ ቤተ ክርስቲያን ድማ ኢንከሬጅ ትገብር። ዓርቢ ድማ ንመንእሰያት ካብ 13 ዕድመ ንላዕሊ ዘለዉ ፕሮግራም ብእንግሊሽ ኣለዎም ኣብዚ ቦታ እዚ። ስለዚ ወለዲ ኣጆኹም ድሮፕ ግበርዎም። በረድ ገለመለ እንዳበልና ከይንተሓዝ ኣምላኽ ጸጋ ኣለዎ። ስለዚ ዋጋ ንደቅና ክንከፍል በዚ ከተሓሳስብ ይደሊ። ቀዳም ድማ ከምቲ ልሙድ ካብ ሰዓት 5 ዝጅምር ኣዝዩ ጥዑም ግዜ ኣብዚ ቦታ እዚ ኣለና። ስለዚ ንምጻእ ንፍሰስ ምስቲ መንፈስ። ኣብዚ ወርሒ እዚ ድማ ኩለን ቀዳማት ብጾም ጸሎትን እየን ተታሒዘን ዘለዋ። ስለዚ ጾም ጸሎትን ጸኒሕና ከዓ ክንመጽእ ቤተ ክርስቲያን ተተሓሳስብ ኣላ። እግዚኣብሔር ዝተመስገነ ይኹን። ንሎማዓንቲ ፍልይ ዝበላ መተንባህታ ዘለዋኒ፣ ሓሙስ ሓሙስ ዝካየድ ናይ መጽሓፍ ቅዱስ ትምህርቲ ኣሎና። ስለዚ ካብ ጽባሕ ሓሙስ እትጅምር ሓንቲ ትምህርቲ ኣላ። ስለዚ ብዛዕባ ጻውዒትካ፣ ናብ ጻውዒትካ ድማ ከመይ ኢልካ ትነብር ዝብል ብዙም ዝካየድ ትምህርቲ ድማ ክጅመር እዩ። ስለዚ ምዝገባ ብድሕሪት ንገዛኢ እንዳረኸብኩም ክትምዝገቡ ቤተ ክርስቲያን ተተሓሳስባ ኣላ። ከምቲ ልሙድ መመዝገቢ 30 ቅርሺ እዩ፣ ብዙም እዩ ዝካየድ። ስለዚ ተመዝጊብና ኣብ ገዛና ኮይንና ክንመሃሮ በዚ ከተሓሳስብ እደሊ። ቤተ ክርስቲያን እዚ ተተሓሳስብ ኣላ። ካልኣይቲ መተንባህታ ድማ ዘላትና ፍልይ ዝበለት ድማ ንቆልዑትና ማለት እዩ። ካብ ሳልሳይ ክፍሊ ንላዕሊ ዘለዉ ደቅና ብምሉኦም ማለት እዩ። መጽሓፍ ቅዱስ ንኸጽንዑ ቤተ ክርስቲያን ዘውጻቶ ፕላን ኣሎ። ኣብ ሶኑይን ኣብ ረቡዕን ኣብ ሓሙስን ዝካየድ ማለት እዩ። ኩሉ ካብ ሰዓት 6 ናይ ምሸት ዝጅምር ማለት እዩ። ስለዚ ኩላትና ወለዲ ኢንከረጅ ንግበሮም፣ ደቅና ክኣትዉ ነተባብዓዮም። ብፍላይ ድማ ሕጂ እንገብራ ዘለና ጻውዒት ድማ ንመተባብዒ ነቶም ቆልዑ እትኸውን፣ ንሕና ድማ ኣብ መዓልቲ ቀቅርሺ ከነውጻሎም ንደቅና፣ ቡክ ተኸፊቱስ ክተሓዘሎም ማለት እዩ። ክንጅምር ኢና ማለት እዩ። ኣብ ወርሒ፣ ወርሓዊ እንዳኸፈልና ተዋህሊሉ እቲ ገንዘብ ድማ ንዓኣቶም እዩ፣ ነቶም ቆልዑት እዩ። ምናልባት እንተዘይክኢሎም፣ እቲ ፕሮግራም ክቕጽልዎ እንተዘይክኢሎም፣ እቲ ገንዘብ ገንዘቦም ስለ ዝኾነ ተመላሲ እዩ ክኸውን፣ ክምለሰሎም እዩ። እንድሕር ደኣ ወዲኦሞ ግን፣ ኣብ ዝቕጽል ናይ ወርልድ ካፕ ናይ ዓለም ዝግበር ዋንጫ ኣብ ቫንኮቨር ወይ ድማ ኣብ ቶሮንቶ ዝግበር፣ ኣብ ካናዳና ሃገርና እዩ ከተእንግዶ እያ። ስለዚ ኣብኡ ንምስታፍ ካርዲ ንኽገዝኡ ክኾኖም ንዓቶም ንዝዋፅኦ ዝእከበሎም ዘሎ ገንዘብ ምዃኑ ከነተሓሳስበኩም ከነፍልጠኩም ንደሊ። ስለዚ ብምኽንያት እዮም እቶም መማህራኖም ከምኡ ዝገብሩ ዘለዉ። ስለዚ ወለዲ ድማ ሓንቲ ቅርሺ እንዳውፃና ነዋህልለሎም። ደቅናስ ኣብቲ ናይ ዓለም ነገር ከይተረፈ ከይዶምሲ ጽልዋ ዘለዋ መንእሰይ፣ ጽልዋ ዘለዎ ህዝቢ ንምፍራይ እዩ እዚ ዝግበር ዘሎ። ካልእ ዕላማ የብሉን። ስለዚ ኣምላኽ ድማ ኣብ ኩሉ ነገርሲ ብሉጻት ክንከውን እግዚኣብሔር ይደልየና እዩ። ጸብለል ዝበልና ምሽ ብዛ ዓመት እዚ መሪሕ ጥቕስና እዩ። ኣብ ኩሉ ጸብለል ክንብል እግዚኣብሔር ይደልየና እዩ፣ ፍቓዱ ድማ እዩ። እግዚኣብሔር ነብርሃም ክጽውዖ ከሎ ምሽ ኣብርሃም ኢሉ ጸዊዑስ ናብ ዘይፈልጦ ነገር ከውጽኦ ከሎስ ሓደ ነገር ምሽ ተዛሪብዎ፣ ንዓቢ ህዝቢ ክገብረካ እየ፣ ንስምካ ድማስ እንታይ ክገብሮ እየ ኢልዎ? ከዕብዮ እየ። ስለዚ ዓበይቲ ሰባት ኣብ ገጽ ምድሪ ቆልዑት ከነፍሪ እዚ ቤተ ክርስቲያን እዚ ካብ ዝጽዕረሉ ሓደ ዘሎ እዩ። ስለዚ ኣብ ኩሉ ነገር ድማ ወለዲ ነዚ ነገር እዚ ክንደፍእ፣ ደቅና ኣብ ቤተ ክርስቲያን ኮነ ኣብቲ ሰርኩላር ዓለም ጽልዋ ዘለዎም ቆልዑት ክኾኑልና ኣብ ኩሉ ነገር ክንኣቱ ይግብኣና እዩ። ነዚ ዝዋጻእ፣ ነዚ ኢና ንጽዕር፣ ነዚ ኢና ንጽልየሉ፣ ደቅና ኣብ ኩሉ ነገር ኢንፍሉዌንሻል ክኾኑ። እግዚኣብሔር ዝተመስገነ ይኹን። ስለዚ በዓል ኣብርሃም ጸለውቲ ኮይኖም ዘመኖም ኩሉ ኢሳቅ፣ ዳዊት፣ ኣብርሃም ንብል ኣለና ምሽ? ክሳዕ ክንድዚ ክንከይድ እግዚኣብሔር ይኽእል እዩ። እስኪ ይኽእል እዩ ዝብል እስኪ። ይኽእል እዩ እግዚኣብሔር ምሽ? ደቅና ኣብ ኩሉ በቃ ኣብ ዋንጫ ዓለም ይኹን ኣብ ትምህርቲ ዓለም ይኹን ኣብ ኩሉ ዓበይቲ ሰባት ክወፁ እዮም። ኣሜን ዶ? ደቅኻ ክወፁ እዮም፣ ደቅኺ ክወፁ እዮም። ዝብላዕ ቆልዓ የብልክን፣ ዝብላዕ ቆልዓ የብልካን። ኣምላኽ ምስኡ ዘሎ ህዝቢ ኢኻ ንስኻ። ዝብልዑ ደቂ የብልናን፣ ዓለም ዝበልዖም ቆልዑት የብልናን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ በዚ ኢና ንጽሊ ዘለና፣ በዚ ኢና ንዓይ ዘለና። ጎይታ የሱስ ይባረኽ። ሕጂ ስለቲ ዝዋጻእ ሞባእን ዕሽርን ምስ ዲያቆናት ኮይንና ክንጽሊ ኢና። ኩላትና ርእስና ድኒና ክንጽሊ ኢና። እግዚኣብሔር ይባረኽ። ክብሪ ንኣምላኽ ይኹን። እስኪ ኩላህና ንጸሊ። ሰማያዊ ዝኾንካ እግዚኣብሔር ኣምላኽናን ኣቦናን ብክርስቶስ ኢየሱስ ነመስግነካ፣ ንባርኸካ። ክብሪ ኩሉ ንዓኻ ንህብ ኣለና። ጎይታ፣ ከምዚ ዝበለ ግዜን ዕድልን ስለ ዝሃብካና ተመስገን። እግዚኣብሔር ኣቦ፣ ስለቲ ዝዋጻእ መባእን ዕሽርን እውን ንጽሊ፣ ኩሉ ንቤትካ ክኸውን ንጽሊ። ስለ ኩሉ ተመስገን፣ ብሽም የሱስ ኣሜን። 8 ድሕሪ ኣውፂና ንኽብሪ ቃል ኣምላክ ኩላትና ካብ ዘለናዮ ክንተስእ ኢና። እግዚኣብሔር ይባረኽ። ናይ ሎሚ ዓመት ጥቕስና ምዕራፍ 9 እያ ትርከብ። ምዕራፍ 9 ቁፅሪ 8። ሎሚ ግና ሓንቲ ምዕራፍ ድማ ተመሊስና እታ ንዓ ትመስል ሓንቲ ጥቕሲ፣ ኣብ ምንታይ ኤርያ ድማ ጸብለል ክንብል ከም ዝግብኣና እትነግረና ብዝርዝር ሓንቲ ቃል ኣላ። እዛ ዓመት እዚኣ ግን መሪሕ ጥቕስና እዛ ኣብዚኣ ተጻሒፋትልና ዘላ እያ። ኣምላኽ ብኹሉ ጸብለል ከብለኩም እዩ። ኣምላኽ ብኹሉ ጸብለል በኢየሱስ ክርስቶስ ስም ከብለኩም እዩ። እግዚኣብሔር ዝተባረኸ ይኹን። እግዚኣብሔር ይመስገን። ካልኣይ ቆሮንጦስ ምዕራፍ 8 ቁፅሪ 7 ብስም ጎይታ የሱስ ከንብባይ ሓንቲ ጥቕሲ እያ። ሃቢርና ነንብባ። ግናኸ ኢሉ ብኹሉ ብእምነትን ብቓልን ብፍልጠትን ብፀዓት ዘበለን ብፍቕርኹም ንኣና እውን ከም ዝኣዘዝኩም በዚ ጸጋ እዚ ኸዓ እዙዛት ንምዃን ተጠንቀቑ ይብል። ክብሪ ንኣምላኽና ይኹን። ነቲ ኣብ ጥቓኹም ዘሎ ሰብ ሕዝ ኣብልዎ እሞ እግዚኣብሔር ይባረኽ። በዛ ዓመት እዚ በልዎ ብኹሉ እግዚኣብሔር ጸብለል ከብለካ እዩ። ኣብዚ ዓመት እዚ ኣብ ብኹሉ ኩሉ ሳዕ ንሰናይ ግብሪ ኩሉ ጸብለል ከብለካ እዩ። እቲ ጸብለል ዘብል ጸጋ ኣባኻ እግዚኣብሔር ጸብለል ከብሎ እዩ። ጸብለል ከብሎ እዩ። ጸብለል ከብሎ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኣምላኽ ባርኩም። ከፍ በሉ። እግዚኣብሔር ይባረኽ። ናይ 2024 ናይ መጀመርያ ሰንበት እያ እዚኣ። እግዚኣብሔር ይባረኽ። ኣምላኽ ድማ ብኹሉ ረዲኡ ደጊፉ ኣብዚኣ ስለ ዘብጽሐና ክብሪ ንኣምላኽና ይኹን። ብዝሓለፈ እግዚኣብሔር ዝተመስገነ ይኹን፣ ኤቤኔዘር ኮይኑልና ኣሎ። ንጽባሕ እውን ድማ ንሱ እሙን እዩ። ናይ ቻይና ኢንላንድ ሚሽን መራሒ ዝነበረ ወይ ድማ ንኡ ዝሰረተ እንግሊዛዊ ሁድሰን ቴይለር ይበሃልና ኣብቲ መንደቁ ሲ ክልተ ቃላት ብዓብዪ ጽሒፍወን ነይሩ። እታ ሓንቲ ኤቤኔዘር እያ ትብል፣ እታ ሓንቲ ድማ ጀሆቫ ጂሬ እያ ትብል ወይ ድማ እግዚኣብሔር ይርኢ። ሕጂ ኤቤኔዘር እንታይ እዩስ? እግዚኣብሔር ክሳብ ኣብዚ ረድኣና። ነንመዓልቱ ሲ ከዘክሮ ንነብሱ ዝደሊ ሲ እግዚኣብሔር ክሳብ ኣብዚስ እንታይ ገበረና እዩ? እቲኣ ድማ እግዚኣብሔር ይርኢ ዝበሎ ከምቲ ኣብርሃም ኣብ ዘፍጥረት ምዕራፍ 22 ንወዱ ይስሐቅ ክስውእ ምስ በለ ሲ እግዚኣብሔር ግና ኣብ ክንድኡ ሲ ድኡል ኣዳልዩሉ። እግዚኣብሔር ይርኢ፣ እግዚኣብሔር የዳሉ ማለት እዩ። ብዝሓለፈ እግዚኣብሔር ይመስገን ክሳብ ኣብዚ እግዚኣብሔር ረዲኡና እዩ። ነዛ እትመጽእ ዘላ ዓመት እውን ድማ እግዚኣብሔር እሙን እዩ። እግዚኣብሔር he is our provider። እግዚኣብሔር ይርኢ እዩ። ኢየሱስ ክርስቶስ ጎይታ እዩ። ብነገር ኩሉ እግዚኣብሔር ዝተመስገነ ይኹን። ንኡ እናሃብና ድማ ዓመትና ንቕጽል። ኢየሱስ ጎይታ እዩ። እምበኣር ናብቲ ቃል እግዚኣብሔር ክንሓልፍ፣ እዛ ዓመት እዚኣ እቲ ቀንዲ ቲምና እዚኣ እያ ትኸውን። እግዚኣብሔር ይባረኽ። ብኹሉ እግዚኣብሔር ሲ ጸብለል ክንብል ሲ ዝፈቱ ኣምላኽ እዩ። ጸብለል ድማ ከብለና እዩ። እቲ ዝሃበና መንፈስ፣ እቲ ዝሃበና ካብኡ ዝተቐበልናዮ ነገር ሲ ጸብለል ዘብል ዘውፅእ እዩ። እግዚኣብሔር ኣምላኽ ዝተባረኸ ይኹን። ኔቸርና እዩ ንሱ። ኣብ መጽሓፍ ቅዱስ ተሪኹም ሲ ዮሴፍ ባርያ ኮይኑ ኣብ ቤት ጶጢፋር ሲ ተሸይጡ ኣትዩ። ሽሙ ባርያ እዩ፣ ግዙእ እዩ። ምስ ኣተወ ግን እቲ ኣብኡ ዘሎ ጸብለል ዘብል ነገር ሲ ኣብ ልዕሊ ኩሉስ ክብ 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 ኣቢልዎስ ባዕሉ ዮሴፍ ዳሕራይ ነታ ሰበይቱ ክዛረባ ከሎ ሲ ኣብ ቤት ሰብኣይኪ ሲ ብዘይካ ንስኺ፣ ንስኺ ድማ ሰበይቱ ስለ ዝኾንክ እምበር ኣብ ልዕሊ ኩሉ ሲ እንታይ ገይሩኒ እዩ? ሸይሙኒ እዩ። ኢየሱስ ክርስቶስ ጎይታ እዩ። እዚ ነገር እዚ መጀመርያ ይእተወና። ኩሉ ምቕያር፣ ኩሉ ለውጢ ሲ ካብ ማይንድ ሴትኣፕ እንድዩ ዝመጽእ። እንታይ እዩ ጸብለልከ? ገለገለ ትብሉ ሰባት እግዚኣብሔር ጸብለል ከብለኩም ሲ ቃሉ እዩ። ከምኡ እግዚኣብሔር ድገብር ንደቁ። ኢየሱስ ክርስቶስ ጎይታ እዩ። ስለዚ ኣብ ኩሉ ስራሕኩም ኣብ ትኣትዎ ዘበለ ኩሉ በዓል ዳንኤል 10 እጽፊ ብሉጻት ኮይኖም ከም ተረኽቡ በኢየሱስ ክርስቶስ ስም ብሉጻት ኮይንኩም ተረኽቡ። ኣብ ኩሉ በኢየሱስ ክርስቶስ ስም ህይወትኩም ናይ ኩሉ ዳይሜንሽን ላይፍ ሲ ጸብለል ዘብል መንፈስ በኢየሱስ ስም ይርከብኩም። ኣነ ከም ኣቦ እግዚኣብሔር ጸብለል ከብለኒ እዩ። ኣብ ቤተይ ጸብለል ከብለኒ እዩ። እግዚኣብሔር ይባረኽ። ኣብ ኣገልግሎተይ እግዚኣብሔር ጸብለል ከብለኒ እዩ። ንስኻ እውን ከምኡ በል፣ ኢየሱስ ጎይታ እዩ። ኣብ ኩሉ እግዚኣብሔር ሲ ጸብለል ከብለኒ ይበል። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እምበኣር ሎም መዓልቲ ንሪኦ ድማ ኣብ ካልኣይ ቆሮንቶስ ምዕራፍ 8 ቁፅሪ ቁጽሪ 7 ዘላ ጥቕሲ እያ። ካልኣይ ቆሮንቶስ ምዕራፍ 8ን ምዕራፍ 9ን፣ ሓፈሻዊ ዘን ክልተ ምዕራፋት ጳውሎስ ብዛዕባ ምሃብ እዩ ተዛሪቡ። ኣብዘን ብዛዕባ ምሃብ እናተዛረበ ግን ንኹሉ ህይወት መምርሂ ዝኸውን ነገር ድማ ኣብዘን ክልተ ጥቕስታት ለቒቑልና ኣሎ። ብሓፈሽኡ ኣብዘን ክልተ ምዕራፋት ዝብሎም ነገር እዚ እዩ። ጳውሎስ ካብቶም ዝጀመሮም ወይ ድማ ዝተኸሎም ኣብያተ ክርስቲያናት ናይ ኤዥያ ማይነርን ኣብ ኣውሮጳን ሲ ምውጻእ ገንዘብ ይገብር ነይሩ። እቲ ዝዋጻእ ገንዘብ ድማ ንመን እዩ? ኣብ ኢየሩሳሌም ንዘላ ማሕበር እዩ። እና ከምኡ እንዳተገብረ እንከሎ ኣብ ቆሮንጦስ እውን ከምኡ ተጀሚሩ ነይሩ። እቲ ስራሕ ቲቶስ እዩ ጀሚርዎ። ብዘይ ንፈልጦ እቲ ዝርዝር ምኽንያቱ ኣይተነግረናን። ብዝኾነ ምኽንያታት ሲ ተቋሪጹ ነይሩ እና ነቲ ዝተቋረጸ ነገር ሲ መሊሱ ብሮ ዘን ክልተ ምዕራፋት ግዜ ወሲዱ ጳውሎስ ሲ ብዛዕባ ምሃብ እዩ ዝዛረብ። እታ እዚኣ ጥቕሲ እዚኣ ዘላ እውን ኣብ ማእኸል ንሱ እዩ። ኣምላክ ከኣ ምእንቲ ብኹሉ ኩሉ ሳዕ ዝኣክል ሂዝኩም ንሰናይ ግብሪ ዘበለ ኩሉ ጸብለል ክትብሉ፣ ጸጋ ዘበለ ኣባኻትኩም ጸብለል ከብሎ ይከኣሎ እዩ ዝብሎ ዘሎ ብዛዕባ ምሃብ እዩ። እቲ ምሃብ ንባዕሉ ሲ ጸጋ ኢልዎ ዘሎ ንኡ እዩ። ሕጂ ኣብዛ ምዕራፍ 8 ቁጽሪ 7 እውን ተመሳሳሊ እዩ። ስለዚ ብዛዕባ እቲ ንምሃብ ከበራትኦም ከሎ ዝተዛረቦ ቃል እዩ። ሰብ ቆሮንጦስ ብዙሕ ግዜ ብዙሕ ድኽመት ኣለዎም፣ ሓቂ እዩ። ብዛዕባ ድኽመቶም ኢና ድማ ብዙሕ ንዛረብ። ሰብ ቆሮንጦስ ከምዚ ኮይኖም፣ ቆሮንጦስ ከምዚ ኮይኖም፣ ቆሮንጦስ ከምዚ ኮይኖም ገለ ኢልና ሲ ንጽብጽቦ ብዙሕ ግዜ ወይ ድማ ንሰብኮ ዝስበኸልና ሲ ድኻማት ናይ ሰብ ቆሮንጦስ እዩ። ሕጂ እዚኣ ጥቕሲ ተዘይ ኣስተብሂልኩምላ ወይ ተዘይ ኣንቢብኩማ ሲ ስቕ ኢለ ሓፈሻዊ 99% ርግጸኛ እየ ናይ ሰብ ቆሮንጦስ ጽቡቕ እንታይ እዩ ተዝብለኩም ሲ እዚኣ ኣይትዝክርዋን ኢኹም። ብዙሕ ግዜስ ንዝክር ኣይኮነን። ጳውሎስ ግን እንታይ ኢሉ መስለኩም? ንሰብ ቆሮንጦስ ሲ ብዙሕ ዝእረም ነገር ኣለዎም። እቲ ብምልኡ እቲ ምዕራፋት እቲ ኩሉ መጽሓፉን ኮሬክቲቭ ሌተር እዩ ዝበሃል፣ ንምእራም ጳውሎስ ዝጸሓፎ እዩ። ግን ድማ እግረ መንገዱ እንዳኣረመ እንከሎስ ዝነኣድ ድማ ክረክብ ከሎ ጳውሎስ ሲ ነቲ ናእዳ ድማ ምግላጽ ስለ ዝፈቱ ኣብ ካልኣይ ቆሮንጦስ ምዕራፍ 8 ቁጽሪ 7 እምበኣርሲ ሰብ ቆሮንጦስ ዝነኣዱሉ ሓሙሽተ ነገራት እዩ ጸብጺቡሎም። እግረ መንገድና ነዘን ሓሙሽተ ነገራት ብምርኣይ ድማ ንሕና ድማ ኣብዚ ዓመት እዚስ ጸብለል ክንብለሉ ዝግባእ ኤርያታት ሲ ክንሪኦ ኢና። ምዕራፍ 8 ቁጽሪ 7 እምበኣር ተዘንበብናዮ ሲ ግናኸ ኢሉ ብኹሉ ብእምነትን ብቓልን ብፍልጠትን ብጸዓት ዘበለን ብፍቕርኹም ንኣና እውን ከም ዝኣዘዝኩም በዚ ጸጋ እዚ ኸኣ እዙዛት ንምዃን ተጠንቀቑ። ሓድሽ ትርጉም ድማ ከንብበልኩም ተን ቃላት መሊሱ ብሩህ ስለ ዝገብሮ። ከምቲ ብኹሉ ማለት ኢሉ ብእምነት፣ ብዘረባ፣ ብፍልጠት፣ ብኹሉ ጸዓት፣ እቲ ኣባና ዘላትኩም ፍቕሪ ዝበለጽኩም፣ ሽዑ በዚ ናይ ልግሲ ጸጋ ድማ እትበልጹ ግበሩ ይብል። እዘን ሓሙሽተ ኦረዲ ብሉጽ ነገርሲ ተረኺቡልኩም ኣሎ። እታ ሻዱሸይቲ ድማ ወስኽዋ እዩ ዝብሎም ዘሎ። ስለዚ እተን ብሉጻት ክንኮነለን ድግባእ ኤርያታትሲ ሎም መዓልቲ ክንርኢ ማለት እዩ። እግዚኣብሔር ይባረኽ። ጸብለል ክንብለሉ ዝግባእ ኤርያታት። ዝሓለፈ ኣብታ ኢቭ ኢለኩም ነይረ። እዛ ጸብለል ምባል ወይ ድማ ኣብ ትግርኛ መጽሓፍ ቅዱስና እዛ እንዳኸበደትኒ እንድያ፣ ንስኻትኩም ትፈልጥዋ ኢኹም። እዙዛት፣ እዙዝ ዝኣዘዘ ነገር ክህልወኩም ዝብሎ ሲ ኣብ ሓድሽ ኪዳን ኣርባዕተ ግዜ ትርከብ ሓንቲ ናይ ግሪክ ቃል እያ፣ ፔሪሴዋው ትብል ቃል። ኣብ ቀዳማይ ቆሮንጦስ ምዕራፍ 14:12 ንምህናጽ ማሕበር እዙዛት ኩኑ ትብል። እዚኣ ድማ ዘንበብናያ ካልኣይ ቆሮንጦስ ምዕራፍ 8 ቁጽሪ 7፣ ሳልሰይቲ ድማ ካልኣይ ቆሮንጦስ ምዕራፍ 9 ዘላ ማለት እዩ። ራብዐይቲ ድማ ቀዳማይ ተሰሎንቄ ምዕራፍ 4 ቁጽሪ 1 እትርከብ እያ። ኣብ ኩለን እዛ ምእዛዝ፣ ኣብ ክልተ እዛ እዙዝ እትብል ቃል ተጠቂሙ ኣሎ ትግርኛ መጽሓፍ ቅዱስ፣ ግን ሓንቲ እያ እታ ግሪክ። ንሓንቲ ቃል እዮም ናብዝን ናብዝን ዝትርጉማ ዘለዉ። ኣብዛ ካልኣይ ቆሮንጦስ ምዕራፍ 9 ጸብለል ምባል መጺኣ ኣላ። ኣብተን ቀዳማይ ቆሮንጦስ ምዕራፍ 8ን 14ን እዙዝ ዝብሎ ቃል፣ ኣብዚኣ ድማ ጸብለል። ኣብታ ቀዳማይ ተሰሎንቄ ምዕራፍ 4 ድማ ምስሳን፣ ክትስስኑ ዝብል ቃል ኣብኡ ተጠቂሙ ኣሎ። ጸብለል ምባል ማለት ምትርፍራፍ ማለት እዩ። ጸብለል ምባል ማለት ሲ ካብቲ ሰፊሸንት ድኣክል ጥራይ ደይኮነስ More than sufficient, abound እዩ ዝብሎ ናይ እንግሊሽ ቃል፣ ወይ ድማ ኤክሰል ምግባር፣ ካብቲ ኤክስፔክቴሽንካሲ ወይ ድማ ካብቲ ሙሉእ ኣሎ ምሽ እዚ እኹል እትብሎሲ፣ ካብቲ እኹልሲ ዝተረፈ ነገር። ንኣብነት ሉቃስ ምዕራፍ 15 እቲ ጥፉእ ወዲ ኢልና ኩሉ ግዜ ንጽውኦ፣ ኣብቲ ጎይታና የሱስ ክርስቶስ ዝነገረና ምስላ ዘሎ ብተለምዶ ጥፉእ ወዲ ንብሎ ሲ እንታይ ኢሉ መስለኩም? ኣብ ልቡ ምስ ተመልሰ ይብለና። ከምዚ ኢሉ፣ ኣብ ቤት ኣቦይሲ ክንደይ ባሮት ክንደይ ግዙኣት እዮም ዝብላዕሲ ዝተርፎም ኢሉ። ኣብ ቤት ኣቦይሲ እኹል ጥራይ ደይኮነስ፣ እኹል ነቦይ፣ እኹል ንኣሕዋተይ ጥራይ ደይኮነስ፣ እቶም ግዙኣት ከማንሲ ዝተረፈ ነገር ኣለዎም ኢሉ። እግዚኣብሔር ኣብ ህይወትናሲ ዝተረፈ ነገር ክገብር እዩ ዝደሊ። የትረፍርፈልኩም፣ የትረፍርፈልኩም። ብሉጽ ነገር ኣብ ቤትኩም ይረኸብ። ብሉጽ ነገር ኣብ ህይወትኩም ይረኸብ። ኢየሱስ ክርስቶስ ጎይታ እዩ። ጸብለል ዝብል ነገር ኣብ ቤትኩም ይረኸብ። እምበኣር ቅድሚ ናብዘን ሓሙሽተ ነገር ምዝርዛረይ ሓንቲ ሓሳብ ክብለኩም እሞ ናብዘን ሓሙሽተ ክንዝርዝረን ኢና። ጸብለል ምባል ከምዚ ሓደ ግዜስ ብጽሕ ትብሎ ነገር ጎል ኣይኮነን። እንታይ ደኣ እዩ ተልኩምኒ? ቅዲ ህይወት እዩ። እናወሰካ ምኻድ፣ ጸብለል እናበልካ ምኻድ፣ እናሰሰንካ ምኻድሲ ቅዲ ህይወት እዩ እንቶ ይብሎም ነይረ። ኣብ ኤርትራ እውን ከምኡ ከም ዝበሃል ነጊሮም ኣለዉ። ኣብ ድኳን ምስ ከድኩም ክሬዲት ክህቡኹም ስለ ዘይደልዩ ቀደም ከምዚ ዝበሃል ጽሑፍ ይጸሓፍ ነይሩ ምሽ? ሎሚ ልቃሕ የለን፣ ጽባሕ ተመለስ። ጽባሕ ተተመሊስካ ከማያ፣ ድሕሪ ሰሙን ተተመሊስካ እውን መጽሓፍ ቅዱስ እውን ጸብለል በል ክብለካ ከሎ፣ ወስኽ ክብለካ ከሎስ፣ ዓሚ ዘንበብካዮ ቃል ሎሚ እውን ተንቢብካ ወሲኸ እንድየ መጽየ ተልካስ ይኣኽለካ ይብለካን እዩ። ወስኽ ሕጂ እውን። ኢየሱስ ጎይታ እዩ። በቲ ዝበጻሕካዮ ሲ በቃ እሱ መወዳእታ ኣይኮነን። እንታይ ደኣ ሕጂ እውን ተመጺኻሲ ጸብለል በል፣ ኢየሱስ ጎይታ እዩ። ሕጂ እውን ሰስን እዩ ዝብለካ። ስለዚ ቅዲ ህይወት እዩ እምበር ሓንሳእ ድብጽሖ ነገር ኣይኮነን። ናይዛ ዓመት እዚኣ ጥራይ ኣይኮነን። ናይ ኩሉ ክርስትና ህይወትናሲ መንገዲ እዩ፣ ላይፍ ስታይል እዩ። እንዳወሰኽና ኢና ንኸይድ። መንፈሳዊ ህይወትሲ ድውዳእ ድብጻሕ ነገር ኣይኮነን። ሕጂ እጋበት እንድሕር ኣሎ እንተኾይኑ፣ ቴንክ ዩ ቴዲ፣ በቃ በጺሐ ኣለኹ፣ በቃ ገለ እንድሕር ኢልካ ደው ምባል፣ ስታግኔሽን እዩ ዝመጽእ። ግን ስታግናንት ክንከውን ኣይኮነን ቃል እግዚኣብሔር ዝነግረና። ኩሉ ግዜስ እናወሰኽና ክንከይድ መታን እዩ። ቀዳማይ ተሰሎንቄ ምዕራፍ 4 እታ ሓንቲ ቃል ዘላታ ምስሳን ዝብለኩም ዘላ፣ ኣብኣ ኣብታ ምዕራፍ 4 ቁጽሪ 1፣ ትግርኛ ብሓደ ስለ ዝገብሮ ኣብ ቁጽሪ 2 ማለት እያ። ከምቲ እተመላለስዎን ዘለኹምን ኣዚኹም ብኡ ይብሎ፣ ኣዚኹም ብኡ ሲ ክትስስኑ ብጎይታ የሱስ ንልምነኩምን ንምእደኩምን ኣለና። ሕጂ ጳውሎስ ሲ ሎሚ ሰስኑ ይብለና። ንዓመታ ተመጺኻ ኸ ሰስን። ናይ ጳውሎስ ማዕዳ ሕጂ እውን ሲ እንታይ እዩ? ሰስን። ሕጂ እውን ሲ ብሉጽ ኩን፣ ወስኽ። ቁጽሪ 10 ድማ እንድሕር ኬድኩም፣ ግናኸ ኣቱም ኣሕዋትና ኣዚኹም እናወሰኽኩም ክትከዱ ደጊሙ ንምእደኩም ኣለና። ስለዚ ምውሳኽ ናይ ኩሉ ግዜ ናይ ክርስትያን ናይ ህይወት ቅዲ እዩ። ሕራይ፣ ሕጂ ናብዚ ዝዘርዘረ ናብ ቁጽሪ 7 ክንምለስ። ሓሙሽተ ነገራት ሰብ ቆሮንጦስ ብሉጻት ኮይኖም ዝተረኽብሉ እምበኣርሲ ዘርዚሩልና። እታ ቀዳመይቲ ክጅምር ከሎ እምነት እያ ትብል። ብእምነትሲ እዞም ሰባት ብሉጻት ኮይኖም ተረኺቦም። ዝበለጸ ነገር ኣባታቶም ተረኺቡ። በታ ልግሲ እሳ እውን ወሲኩምሲ ብሉጻት ኩኑ ይብሎም ኣሎ። እተን ሓሙሽተ ግን ኦረዲ ዘለዎም እዩ። ስለዚ እታ ቀዳመይቲ ኣብ ክርስትናስ እናሰሰና እናወሰኽና ክንከደሉ ዝግባእ ነገር እንተሎሲ እንታይ እያ ተይልኩምኒ? እምነት እዩ። እምነት ናይ ክርስትናስ መሰረታዊ ነገር እዩ። ዕብራውያን ምዕራፍ 11 ቁጽሪ 6 እንታይ እዩ ዝብለና መስለኩም? ማንም ናብ ኣምላክ ክመጽእ ዝደሊ ዘበለ ኩሉሲ ንሱ ከም ዘሎስ መጀመርያ እንታይ ይግበር? ይእመን። ኣብታ ቁጽሪ ድማ እንታይ ይብል መስለኩም? ብዘይ እምነትሲ ንኣምላኽሲ ከስምርዎ ድማ እንታይ ኣይከኣልን እዩ። ስለዚ ንኣምላኽ መጀመርያ ናብኡ ክንመጽእሲ ከም ዘሎ ክንኣምን ድማ ክነስምሮ እንኽእልሲ ብእምነት ጥራይ ምዃኑ ይነግረና። ሎም መዓልቲ ጸብለል ክንብል ኢና ንብል ኣለና ኣብዚ ዓመት እዚ። መጀመርያ ምናልባት ዝመጻእኹም ሰባት እንተለኹም ቅድም ኣብ ህይወትኩምሲ ክጅመር ዘለዎ ሓደ ቀዳማይ ነገር ካልእ ኩሉ እቤታት ቅድሚ ምምጽኡሲ እምነት እዩ። ናብ እምነት ክትመጹ፣ ብጎይታስ ክትኣምኑ፣ ነቲ ካብ ሰማይ ዝመጸ፣ ካብ ድንግል ማርያም ዝተወልደ፣ ኣብ ቀራንዮ መስቀል ድማ ዝሞተ፣ ዝተሰቕለ፣ ድሕሪ ሰለስተ መዓልቲ ድማ ካብ ሙታን ዝተንስአ፣ ደጊሙ ከም ዝመጽእ፣ ከም ዝምለስ፣ ስፍራ ደዳልወልና ደሎ፣ ተስፋ ዝሃበና ኢየሱስሲ ክትኣምንዎ፣ ኣብ ልብኹም ክተንግስዎ፣ ናብዚ እምነት እዚ ክትመጹ ናይ መጀመርያ መሰረታዊ ነገር እዩ። ካልእ ኩሉ እናወሰኸን እናቐጸለን ዝኸይድሲ ካብ እምነት እዩ። ተመሳሳሊ ክንውስኸሉን ክንኣብየሉን ዝግባእ ነገራትሲ ጴጥሮስ ዘርዚሩልና ኣሎ፣ ትዝክሩ እንድሕር ኮይንኩም። ኣብ ካልኣይ ጴጥሮስ ምዕራፍ 1፣ ተጋደሉ፣ ብእምነት ዘበለ ኩሉ፣ ብኩሉስ ተጋደሉ ምስ በለና፣ እታ ቀዳመይቲ እተን ክዝርዝረን ከሎ ናይ ጴጥሮስ ድማ ቀዳመይቲ ዘቐመጣ እምነት እያ። ኣብ እምነትኩም ኢሉና ደግነት ወስኹ፣ ኣብቲ ደግነት ድማ ፍልጠት፣ ኣብቲ ፍልጠት እውን ድማ ምግታእ ርእስኻ እናበለ ይቅጽል ማለት እዩ። ስለዚ ጴጥሮስን ጳውሎስን ሲ መጀመርያ ዘምጽእዎ እምበኣርሲ ክንውስኸሉ፣ ጸብለል ክንብለሉ፣ እናሰሰና ክንከደሉ ዝግባእ ህይወት እንተሎሲ እምነት እዩ። እምነት ሕጂ ብዛዕባኡ ብዙሕ ዝርዝር ኣይኮንኩን። ንሎም መዓልቲ ሲ ኢንትሮዳክሽን ዓይነት እቲ ጸብለል ክንብለሉ ዝግባእ ነገር ኣብዚ ስለ ዘዘርዝረልና ጥቕስ ጥራይ እዩ ዘብል። እምነት እናወሰኸ ዝኸይድ ነገር እዩ፣ እናዓበየ ዝኸይድ ነገር እዩ። ሮሜ ምዕራፍ 10 ቁጽሪ 17 ኩላትና ከም ንፈልጦ ሲ፣ እምበኣርሲ እምነት ካብ ምስማዕ እያ ይብለና። ምስማዕ ድማ ብምንታይ እዩ? ብቃል ክርስቶስ ይብለና። ስለዚ እምነትና እንዳዓበየ ከይድ መታንሲ ቃል ክርስቶስ ኢና ኣብ ህይወትና ነእቱ፣ ነተኣናግድ፣ ነብዝሕ። እምነትና እናዓበየ ከይድ ጸብለል ክንብል መታንሲ ቃል እግዚኣብሔር፣ ቃል ክርስቶስ ኢና እንዳወሰኽና እንዳኣተና ንኸይድ። ዕብራውያን ምዕራፍ 11 ናይ እምነት ምዕራፍ እዩ ዝበሃል። ብዛዕባ እምነት ዲፋይን ገይሩ፣ እምነት ነቲ ተስፋ ንገብሮ ነገር ርግጽ ምግባር እዩ ምስ በለ፣ ዝበልኩኹም ክዛረብ ከሎ ናይ ኣቤል ጀሚሩ ኣሎ። ካብ ኣቤል ጀሚሩ፣ ካብ መጀመርያ ጀሚሩ ሲ ብዛዕባ እምነት ሲ ዝተመስከረሎም ሰባት ሲ ናይ ኩላቶም ኣምጺኡ ይነግረና። ብኻልእ ዘረባ ብእምነት ክንውስኽ መታን ሲ ናይ ብሉይ ኪዳን ታሪክ እኮ እዩ ዝወስደና፣ ናብቲ ቃሉ እዩ ዘእትወና ዘሎ። እዚኦም ኩሎም ሰባት ሲ ብእምነት ዝተመስከረሎም ሰባት እዮም። ስለዚ ካባታቶም ሲ ተመሃሩ እዩ ዝብለና ዘሎ። ስለዚ ብእምነት ክንዓቢ፣ ብእምነት እናወሰኽና፣ ብእምነት ጸብለል እናበልና ክንከይድ እንድሕር ኮይኑስ ናብ ቃሉ ምእታው። ሕጂ ሎም መዓልቲ ሪል ዝኾነ ነገር እየ ዝዛረበኩም። ጸብለል ምባል ሲ ገለ ዝሓቶ ነገር ድማ ከም ዘሎ ሲ ንረዳእ። ኮፍ ኢልናስ ዜናታት ክንሰምዕ እናምሰናን እናወኣልናን ብእምነት ጸብለል ክንብል ኣይንጸበ። ሕጂ እዚ ቴክኖሎጂ ሲ ጽቡቅ ገይሩ ካብቲ ዝዋጋኣና ነገር ሲ ንኹሉ ግዜታትና ሲ ዝመጥጥ፣ ካብቲ ናይ እግዚኣብሔር ነገር ዘበለ ኩሉ ሲ ክንወጽእ መታን ከይተረድኣና ሲ ኣብ ኢድና ኣቐሚጦምልና ኣሎ። እንታይ ኢሉ መስለኩም ሓደ ሰብ ቀደም ሲ፣ ደቅኻ በቃ ብጽቡቕ ከተእቢ ገለ ገለ ተባሂሉስ ወይ ካብ ናይ ከተማ ላይፍ ሲ ክርሕቕ ትብል እሞ ንእሽተይ ታውን ገለ ሲ ደልየስ ክነብር ትብል እዩ። ሕጂ ታውን ኣይኮነን፣ ኣብ ሓንቲ ቪሌጅ ተኣቲኻ እውን ሲ ብሓንቲ ንእሽተይ ሲ ዓለም ኣብዚኣ ኮፍ ኢላ ኣላ። ኩሉ ነገርካ ሲ ዝሕዝ ዩትዩብ ኢሎሞ ምሽ? ቲዩብ እዩ በቃ። ሓንሳእ ናብቲ ቲዩብ ተኣቲኻ ሲ መበሊ የብሉን። እዚኣ እውን ኣላትካ ኢሉ የምጽእ። ሓንቲ ዝረኣኸያስ እዚኣ እውን ተመሳሳሊ ኣላትካ፣ ጣዕ ተብላ። እዚኣ እውን ኣላትካ፣ እዚኣ እውን ኣላትካ። ከይተረድኣካስ 5 ሰዓት ኮይኑ ኣሎ። ንኹሉ ግዜኻ፣ ንኹሉ ነገርካ ሲ መጢጡ ዝሕዝ ነገር ኣሎ። እምነት የሕዋተይ፣ ምስማዕ ካብ ምስማዕ እዩ። ምስማዕ እውን ድማ ካብ ቃል ክርስቶስ እዩ። ሕጂ ቃል ክርስቶስ ከየእተናሲ ብእምነት ምእባይ ዝበሃል ነገር የለን። ዝገርመኒ ነገር ናይ ንጎ ነግሮም ነይረ። ሴኩላር ሰባት ከማእሎምሲ ይምእዱና። እዚ ኮቪድ ምስ መጸ፣ እዚ ናይ ጥዕና ክስታይ ዝኾነ ሰብኣይ ኢትዮጵያዊ ከማን ዶክተር ዳዊት፣ ዳዊት ዶ ያቀ? ቴድሮስ ዝበሃል ሲ እንታይ ክብል ሰሚዐዮ መስለኩም? ሕጂ ኢንፎርሜሽን እዮም ዝህቡ። እቲ ኢንፎርሜሽን ክንሰምዖ ናቱ ቀንዲ ድሌት እዩ ምሽ? ግን እንታይ ይብል ነይሩ መስለኩም? ክትሰምዑ ከለኹም ሲ ንፍርቂ ሰዓት ወይ ንሓንቲ ሰዓት ኣብ መዓልቲ ምስ ሰማዕኹም ሲ ይእኸልኩም። ንምንታይ? ብፍርሒ መሊስኩም ሲ ከይትተሓዙ ማለት እዩ። እሱ ባዕሉ እቲ ኢንፎርሜሽን ክህበና ዝደሊ ሰብኣይ ሲ ክትሰምዑ ከለኹም ሲ መጢንኩም ስምዑ ብለና ኣሎ። መጢንካ ደይትሰምዕ እንድሕር ኮይንካስ እቲ ዝትሰምዖ ዘበለ ኩሉ ሲ ከርዕደካ ግድን እዩ። ዜና ጽቡቕ ዜና ሲ ዜና ይከውን እዩ ማለት፣ ሰብ ኩሉ ጸጊቡ ሓዲሩ ብሰላም ደቂሱ ዝበሃል ዜና የለን። ኩላ ካልጋሪ ሎሚ ሰጥ ኢላ ብሰላም ሓዲራ ኣላ። እሱ ዜና ኣይኮነን። ሓንቲ ዝተፈጥረ ግን ኣብ ፎረስት ሎን ክስቶን ክስቶን ዝበሃሉን ሲ ተቐታቲሎም መይቶም ዜና እዩ። ኩሉ ትሰምዖ እሱ ሽኡ ኣብ ልብኻ ድኣቱ ነገር ሲ ተዘይተጠንቂቕካሉ፣ መጢንካ ተዘይሰሚዕካ ሲ ማዕርኡሱ እንታይ ክገብረካ እዩ? ከርእደካ እዩ። ፍርሓት እዩ ዘእትወልካ፣ እምነት ኣይኮነን። ሽኡ ከምኡታት ክትሰምዕ ከለኻ ኣበይ ደቀይ ደእብድ ኣለኹ ትብል ኢኻ። እንታይ እዩ ዝኸውን ዘሎ ክትብል ኢኻ። ገለ ፍርሓት ነገር ሲ ክመጸካ እዩ። ከምዚ ዓይነት ነገር መጺኡ ገለ ዝተባህለ ዘዝሰማዕካዮ ነገር ሲ ንውሽጥኻ ሲ ደነቓንቕ ብፍርሓት ድመልእ ነገር ሲ ግድን እዩ ክመጽእ። እንተኾነ ማዕሪኡ፣ ተዘይኮነ ድማ ዝበዝሐ ሲ ካብዚ ክንሰምዓሉ ክንክእል ኣለና። ካብቲ ሰሚዕኻ ሰሚዕኻ ሲ ካብዚ ግን፣ ካብዚ ናይ እምነት ቃል፣ እምነት ድርከበሉ፣ ካብቲ ትስረተሉ፣ ካብቲ ምስ ጎይታ ደጣብቐካ ነገር ድማ ደይትሰምዕ እንድሕር ኮይንካ ሲ ብእምነት ምውሳኽ ጸብላል ምባል ሲ ፈጺሙ ኣይከውንን። ሳኦል ጅግና እዩ ነይሩ። ጀማምርኡ ክትርእይዎ ከለኹም ሲ ጅግና ናይ ኣምላኽ እኮ ሰብ እዩ ነይሩ። ነቶም ሓያላት ድበሃሉ እውን ናብኡ ይእክቦም ከም ዝነበረ መጽሓፍ ቅዱስ ይነግረና። ኣብ እስራኤል ገለ ጎበዝ፣ ገለ ጅግና እንድሕር ተረኺቡ ሳኦል ቆብ እዩ ዘብሎ፣ ናብቲ ናቱ ቲም ድማ የእትዎ ነይሩ። ስለዚ ጀጋኑ እዮም ተኣኪቦም ነይሮም። ሓደ መዓልቲ ግን ኩላቶም ርኢዶም ተረኺቦም። ጎልያድ ድበሃል ምስ መጸ፣ ንጎልያድ ሲ ሓደ ወፂኡስ ክገጥሞ ዝከኣሎ ሲ ኣይተረኽበን። እንታይ ኮይኖም ተልኩምኒ፣ ን40 መዓልቲ ጎልያድ ንግሆን ምሸትን ሲ ኣጽጊብዎ። ንግሆ ይትንስእ፣ ንሙሉ መዓልቶም ዝኸውን ነገር ይህቦም፣ የርዕዶም። መሊሱ ድማ ምሸት ይመጽእ፣ ለይቶም ብምልእታ ድማ ድቆጻጸር ነገር ሲ ይህቦም። ርኢዶም እዞም ሰባት ጀጋኑ እዮም ነይሮም፣ ግን ሕጂ ፈጺሙ ከም ዘይከኣል ገይሮም ሲ ሓሲቦም። በኢየሱስ ክርስቶስ ስም ዘርዕድ ዘበለ ኩሉ ዜናታት በኢየሱስ ስም ካባኻትኩም እቆርጾ ኣለኹ። ጎልያድ ደበለ ኩሉ በኢየሱስ ክርስቶስ ስም ይቆረጽ እብል ኣለኹ። በኢየሱስ ክርስቶስ ስም ይውደቅ። ዘፈራርሕ፣ ብጥዕናኻ ደፈራርሕ ይመጽእ። ገለ ነገር ሕሹክ የብለካ፣ ወይ ናይ ሓኪሙን ሪፖርት ክኸውን ይኽእል፣ ገለ ሽኡ በኣ ዝጀመረስ ፍርሒ ይበዝሓካ። ከምዚ ክተኾነትከ? ዳሕራይ ተሓሲብኩሞ ባይዘወይ ይበዝሕ ከም ዝኾነ ትፈልጡ? ኪድኒ ድመስል ሲ ሕማም ሓሚምካ ተተባሂሉ ወይ ሓደ ሰብ ወይ ሳምቡኻ ወይ ገለ ኮይና ኣላ ተተባሂሉስ ኣብዚ ሽቕሽቕ ደብለካ ሲ ግድን ክስምዓካ ክበዝሕ እዩ። በዚ ክሳደይ ገለ እንድሕር ገለ ኢልካስ ብዝሓሰብካዮ መጠን ሲ እሱ እንዳ ኣብለለካ እዩ ዝመጽእ። ሰይጣን ኣብኡ እዩ ዝጥቀም። ግና ንኡ ድማ ሲ ካውንተር ትገብረሉ ግን ናይ እምነት ቃል ኣሎ። ይሰማዕ ኣይሰማዕ ብዘየገድስ፣ ከምዚ ይመጸኒ እዩ ገለገለ እትብለሉ ነገር፣ ነቲ ዘፍርሓካ ነገር ሲ መልሲ ዝኸውን ሲ ኣብዚ ኣሎ ኢየሱስ ጎይታ እዩ። ሓዳርካ ነቕነቕ ክብል ከሎ ወይ ገለ ነገር ክትርኢ ከለኻ ገለ በቃ እቲ ትሰምዖ ድማ፣ "ዋ፣ ኣብዚ ዓዲ ደኣ፣ ዎ፣ ከምዚ እንድዩ፣ ሓዳርካ ከምዚ እዩ፣ ኣንስቲ ከምዚ እየን" ገለ ገለ ዝብል ብዝሰማዕኻ መጠን እሱ ድማ እንዳተቐበልካዮ እንድሕር መጺኻ፣ ሰበይትኻ ገና ንእሽተይ ነገር ክተርእየካ ክትጅምር ከላ ሲ እንታይ ክትብል ኢኻ? በቃ መጽያትኒ እዛ ጉዳይ፣ እዛ ገዛ እዚኣ። ኖ፣ ኖ፣ ናትካ ኣምላኽ ዝሰረቶ እዩ። ክርስቶስ ርእሱ ዝኾነ፣ ክርስቶስ መሰረትካ ዝኾነ ቤት እዩ ዘለካ። ኢየሱስ ክርስቶስ ጎይታ እዩ። እቲ ፍርሒ ሲ በብንእሽተይ ክመጽእ ከሎ ተተኣናጊድካዮ ከምኡ እዩ። ወይ ፋይናንስኻ ይመጽእ ይነቓንቐካ። እንታይ ክንከውን ኢኻ? ገለ ገለ እንዳበልካ ብፍርሒ ትምላእ። ግና ከምቲ ኣንቶይ ዝበልኩኹም ኤቤኔዘር ድማ እግዚኣብሔር ይርኢ። ክሳብ ኣብዚ ዘብጽሓና እግዚኣብሔር ሲ ንጽባሕ እውን እሙን እዩ። ኣብ ቃሉ እንድሕር ኣቲና ኢና እዚ እምነት እዚ ዝመጽእ እየ ዝብለኩም ዘለኹ። እምነት ካብ ምስማዕ እዩ፣ ምስማዕ ድማ ካብ ቃል ክርስቶስ። ዳዊት ምስ መጸ ግና እንታይ ኢሉ መስለኩም? ዘይተገርዘ ፍልስጤማዊ እዚ መን እዩ? ንህዝቢ ኣምላኽን ንኣምላኽን ዘባጭወሉን ዘሎ። Who is this? እሱ በዓል ኪዳን ምዃኑ እዩ ዝፈልጥ፣ ዘይተገዝረ ፍልስጤማዊ እዩ። ናብ ድሕሪት ድማ ምልስ ኢሉስ፣ ኣነስ ኣባጊ ኣቦይ ክጓሲ ከለኹስ ኣንበሳ ይመጽእ ነይሩ እዩ። ብጭሕሙ ይሕዞ፣ ስሒበ ድማ ቀትሎ። ድቢ ይመጽእ፣ ከምኡ ካባጊኤይ ክወስድ ክደሊ ከሎሲ ይቀትሎ ነይረ። እዚ ሰብኣይ እዚ ድማ ኢሉ ሓደ ካባታቶም ክኸውን። እምነት ካብ ምስማዕ እዩ ድማ ዝተለማመድካዮ ነገርሲ ምምጻእ። ንገርመኩም ኩላትና ኣብዚ ዘለና ሰባሲ እግዚኣብሔር ርኡይ ዝኾነ ተንሕተት፣ I'm sure 100% ርግጸኛ እየ። ዘስገረና፣ ብእምነት ዘሕለፈና ሰባት ኢና። እናረሳዕናዮ ኮይንና እምበር፣ ዘይንጎቶ ዘይነምፅኦ ኮይንና እምበር፣ ኩላትናሲ በቃ ኣይሓልፋን እየ ዝበልናላ መዓልትስ ዘሕለፈና ሰባት ኢና። ካብዚኣስ ከመይ ዝበልና ኩነታትሲ ዘውፅኣና ሰባት ኢና። ዳርጋ ኩሉ ኤርትራዊሲ ይገርመኒ ኣነ። ታሪክ ደይብሉ የለን እኮ። እግዚኣብሔርሲ መጽሓፍ ድኸውን ነገራሲ ኣብ ህይወቱስ ዘየሕለፈ ሰብሲ የለን ዳርጋ። ሓደ መንእሰይ ኣብዚ ቀረባ ግዜስ ሻሂ የስትዮ ነይረ። I was not expecting ከምኡ ዓይነት ታሪክ ክህሎ። ታሪኩ ምስ ነገረኒ ሲ ወዲ 21፣ 22 ከባቢ መጽሓፍ ሙሉእ ክኸውን ድኽእል ነገር እዩ ዘለዎ። ከመይ ገይሩ ብማእኸል ኩናት ሰንጢቑ ሓሊፉ፣ ከመይ ገይሩ መጺኡ፣ ኩሉ እቲ ዝኾኖ ነገራት ዘበለ ኩሉ ሲ ዘገርም ነገር እዩ። ሕጂ ኣብዚ መጺና ሲ ክንርዕድ ኣይግብኣናን እዩ። እቲ ትማሊ ዘሕለፈና እግዚኣብሔር ሲ ሎሚ እውን እምን እዩ፣ ኢየሱስ ጎይታ እዩ። ስለዚ እቲ ዘሕለፈና ነገር ሲ ነምጽኣዮ፣ እምነት ኣብኡ እዩ ዝርከብ። ጴጥሮስ ኣብ ኩላቶም ኣብታ ጀልባ እቶም ደቀ መዛሙርቱ ዝነበሩላስ ኣብኣ ነይሩ። ዳሕራይ ኢየሱስ ክርስቶስ ብማይ ማይ መጺኡ በቲ ጸልማት ምትሓት እዩ ገለ እዩ ኢሎም ፈሲ ፈሪሆም። ጴጥሮስ ሽኡ ኢየሱስ ንሱ ምዃኑ ምስ ፈለጠስ ካብታ ኮምፈርት ዞኑ ዘውፅኦ ነገር ሓቲቱ። ጎይታ ኢልዎ፣ እስኻ እንድሕር ኮይንካሲ ጸውዓኒ፣ ኣነ እውን ሲ ከማኻ ኣብ ልዕሊ ማይ ክኸይድ ኢሉ። ህልፍ ዝበለ ነገር ሓቲቱ። እስኻ እንድሕር ኮይንካስ ንዓ ድህነና ደይኮነስ፣ እስኻ እንድሕር ኮይንካሲ ማዕበል ጸጥ ኣብሎ ደይኮነስ፣ ኣብቲ ልዕሊ ማዕበልሲ ኣነ እውን ክኸይድ ኢሉ። ካብቲ ኮምፈርት ዞኑሲ ዘውፅእ ነገር ሓቲቱ። እዛ ዓመት እዚኣ ብኢየሱስ ክርስቶስ ስም ንኣይን ንኣኻትኩምን ሲ ከምኡ ይኹነልና። ብእምነት ንንቀሳቐስ ሰባት በኢየሱስ ስም እግዚኣብሔር ይግበረና። ወፂኡ ከይዱ ድማ ከይዱ ዳሕራይ እቲ ማዕበል እቲ ንፋስ ምስ በርትዐ ናብቲ ንፋስ ናብቲ ማዕበል ምስ ረኣየስ ክጥሕል ጀሚሩ ይብለና። የሱስ ግን ርሑቕ ስለ ዘይነበረ የሱስ ምስ በለስ የሱስ ድማ ብኢዱ ሂጹስ ኣውፅእዎ። ድኾነ ነገርሲ ምፍታን ጽቡቕ እዩ። ሕጂ እዛ ዓመት እዚኣሲ ሓደ ነገር እንድሕር ፈቲና ምናልባት ከም ያዕቆብ ከም ጴጥሮስ ገለ ውርድ ክንብል ንኽእል ኢና። የሱስ ኣድህነኒ ምባል ከድሊ ይኸውን ይኸውን፣ ግን ኣብ ህይወትካ ግን ሓደ ነገር ግን ተወሲኹሉ። ሓደ ቅድሚ ሕጂ ጌርካዮ ዘይትፈልጥ እግዚኣብሔር ዘኽኣለካ ነገር ግን ኮይኑሉ። ንእምነትሲ የዕብዮ ማለት እዩ። ኢየሱስ ክርስቶስ ጎይታ እዩ። ዳዊት ንድሕሪት ተመሊሱስ ካብቲ ተመክሮኡ እምበኣርሲ ጠቒሱስ እዚ ድማ ሓደ ካባታቶም ክኸውን እዩ። ቅልጥፍ መታን። እታ ካልኣይቲ ድማ እዞም ሰብ ቆሮንጦስ በሊጾም ዝተረኽቡላ ነገርሲ ብቃል እትብል እያ። ኣብቲ ሓድሽ ትርጉም ድማ ብዘረባ ይብሉ። እዞም ሰባት እዚኦም ድማ ሓደ ጸብለል ዝበሉሉ ብሉጽ ነገር ኣብኦም ዝተረኽበሲ ብቃል እዩ። ካብ ኣፋቶም ካብ ኣንደበቶምሲ ዝወፅእ ነገር። ሰብ ቆሮንጦስ ብክልቲኡ ቃል ማለት ድማ ባይዘወይ ኣትረንስ ማለት ናብ ኣምላኽ እውን እዩ ንሰብ እውን እዩ። ሰብ ቆሮንጦስ ቋንቋታቱን ብምጽላይ ንፉዓት እዮም፣ ትፈልጡ ኢኹም። ሰብ ቆሮንጦስ ሲ ብቋንቋ ጸልዩ ገለገለ ወይ ገለ ኣየድልዮምን እዩ፣ ብዙሕ ዝጽልዩ እዮም። ኣጠቃቕማ ናይቲ ቋንቋ እዩ ከመይ ክገብርዎ ከም ዝግባእ ብስርዓት ክገብርዎ ተነጊርዎም እምበር ጸለይቲ እዮም። ብቋንቋታት ምጽላይ ገለ ይፈልጡ እዮም። እቲ ካልእ ኣተራንስ ድማ እቲ ካልእ ነገር ዘለዎም ድማ ትንቢት እውን ኣለዎም። ዝሓንጽ ትንቢት ይንበዮም። እቲ ትንቢት ገለስ ኣጠቃቕማ እዩ ጳውሎስ ሼፕ ክገብሩ መታን ኦርደር ከትሕዞም ጽሒፉሎም እምበር ጸጋታት ኩሉ ኣለዎ። ስለዚ ናብ ኣምላኽ ምዝራብ ድፈልጡ እዮም፣ ንሰብ እውን ምዝራብ ሲ ይፈልጡ እዮም። ዝሓንጽ ነገር ሲ ኣምላኻዊ ነገር ድለቁ ሰባት እዮም። ሓደ ጸብለል ክንብለሉ እምበኣር ዝግባእ ነገር እንታይ እዩ እንተኢልኩምኒ፣ እዚ ዘረባ እዩ፣ ቃል እዩ። ናብ ኣምላኽ ንጽልዮ ጸሎት፣ ከምኡውን ድማ ንሰባት። ሕጂ ሓንቲ ፕሪንስፕል ጥራይ ክብለኩም እሞ ናብታ ሳልሰይቲ ክሓልፍ እየ። ጎይታና የሱስ ክርስቶስ ሓደ ነገር ኢሉና ኣሎ። ኣፍሲ ኢሉ ካብ ምልኣት ልቢ እያ። ስለዚ ኣንደበት ክትቅይሮ እንተኾይንካስ ኣብዚ እዩ ዝቕየር፣ ዝመልአ ነገር እዩ ዝቕየር። እንድሕር መሊኡካ ንኣምላክ ኮነ ንሰብ ዝበሃል ኣለካ። ኣብ ክልተ ቦታታት ኤፌሶን ምዕራፍ 5 ከምኡውን ድማ ቆሎሴ ምዕራፍ 3:16 ተመሳሳሊ ነገር ተዛሪቡ ኣሎ። ኢንስፓየር ዝገብር በበይኑ እዩ፣ ውፅኢቱ ግን ሓደ እዩ። ኤፌሶን ምዕራፍ 5:18 መንፈስ ይምላእኹም እዩ ዝብል። ቆሎሴ 3:16 ድማ ቃል ክርስቶስ ንልብኹም እንታይ ይግበሮ እዩ? ጥበብ መሊኡስ ይሕደርኩም እዩ ዝብል። ሕጂ ኣብቲ ቃል ክርስቶስ ንልብኹም ጥበብ መሊኡስ ይሕደሮ ይምልኣዮ እዩ ዝብል፣ ኣብቲ ድማ መንፈስ ይምልኣዮ እዩ ዝብል። ኣብ ክልቲኡ ግን ተሪኢኹም ዘምጽኦ ነገር፣ እቲ ሪዛልት እንታይ እዩ እንተኢልኩም፣ ናብ ኣምላኽን ናብ ሰብን ዝበሃል ነገር ይህልወካ። እንታይ ብሎ መስለኩም ኤፌሶን? ግናኸ ብመዝሙር፣ ምስጋና፣ ብመንፈሳዊ ቅኔ፣ ብልብኹም ንጎይታ እናተቐነኹም፣ እናደረስኩምሉን፣ ንሓድሕድኩም ድማ እናተዛረብኩም ይብሉ። ኣብ ሓድሽ ትርጉም ኣንብብዋ፣ እታ ኦርደር ኣብኣ ጽቡቕ ጌራ እያ ተቐሚጣ። መንፈስ ይምላእኹም፣ ሽዑ መንፈስ ምስ መልአ ዝኸውን ነገራት። ስለዚ ንኣምላኽ ዝዝመር ነገር ዝህልወካስ መንፈስ ምስ መልኣካ እዩ። እታ ቆሎሴ ድማ ምዕራፍ 3:16፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም እያ። ሽዑ ኸ ብመዝሙር፣ ውዳሴ፣ መንፈሳዊ ቅኔ፣ ንሓድሕድኩም ኣስተምህሩ፣ ማዕዱ፣ ብልብኹምን ብጸጋ ኣምላኽ እናዘመርኩም ይብል። ስለዚ ቃል እግዚኣብሔር ዝመልኦ፣ መንፈስ እግዚኣብሔር ዝመልኦ ሰብሲ ንኣምላኽ ድበሃል ኣለዎ። ንጸሎት ተኣኪብና ወይ ንኣምልኾ መጺና፣ ነምልኽ እስኪ ንእግዚኣብሔር ተተባሂሉ ንቕጽቅጽ ንብል መኣስ እዩ? ካብ ጸሎት ህይወት፣ ካብ ቃል ህይወት ተጎዲልና እኮ። ኣብዚ ከምዚ ክስታይሲ ከተንስኡና ኣለዎ። እንድሕር ብመንፈስ ተመሊእኻ ግን ተመጺእኻ፣ ገና ጅምር ከብል ከሎስ፣ እቲ ናይ መንፈስ ኢንስፓይሬሽን፣ ናይ ቃል ኢንስፓይሬሽን ሲ ንኣምላኽ ሽኡን ንሽኡን እዩ ዝበሃል ኣለካ። እድል ይከፈተልካ እምበር፣ እታ እድል ተተረኺባሲ ንኣምላክ ክተመስግኖ ክትዝምረሉሲ ቅሩብ ኢኻ። ስልችውችው ዝብል ሰብ ርኢኹም ኣለኹም? በቃ እቲ ምንም እኮ ናብትን ናብትን ምባል ኣየድልየኩምን እዩ። ሓንቲ እያ ጎዲላ ደላ። ኣብ ጸሎት፣ ኣብ ኣምልኾ ስልችውችው ምባል ናይ ምንታይ ባይ ፕሮዳክት ሪዛልት እዩ? እንታይ እዩ ዘርኢ ተልኩምኒ? የለናን ኣብ ጸሎት። ሓቂ እሱ እዩ። ሎሚ ሓቂ ሓቂ ኢና ንዛረብ ኢለኩም ኣለኹ። ሎሚ ካብቲ ቃልሲ ወፂና ኣለና፣ ጎዲልና ኣለና ማለት እዩ። ግን ምፅእ ኢሉሲ በቃ ዝተቐፃፀለ ነገር። ምስቲ ጸሎት ዝመርህ ድዩ ኣምልኾ ድመርህሲ፣ እቲ ኢሉስ ፈሰሰሰስ ዝብል ሰብ ዝኸይድ ዝቀፃፀል ሰብ ድማ እቲ ምኽንያት እዚ እዩ። ክመልእ እዩ ቀኒ። ናይቲ ምልኣት ውፅኢት እዩ። ስለዚ ኣብዚ ቃል ኣምላኽ እዚ ጽቡቅ ገይሩ ነጊሩና ኣሎ። እንተ መሊእና ቃል ኣምላኽ ወይ እንተ መሊእና መንፈስሲ ንኣምላኽ መዝሙር ኣለና፣ ምስጋና ኣለና፣ ዝዝመር ነገር ኣሎና። ንሰባት ድማስ ንምእዶ ነገር ኣሎና፣ ዝበሃል ነገር ኣሎና። ኣነ እንታይ ይብል መስለኩም? ተጎዲልና፣ ተጎዲልና ወይ ብሓቂ ብቅንዕና ነቲ ሰብ ክጽልየልና መታን ጎዲለ ኣለኹ ምባል እዩ እምበር፣ ስቕ ኢልና ኣብ ሰብ ምርኻብ እውን ተተረፈና ጽቡቕ እዩ። ኣብቲ ዝጎደልናሉ ግዜ ዝበሃል የብልናን። ኬድና ኣፍና እንተኸፊትና ስንፍና ጥራይ እዩ ክወጽእ። ንሰብሲ ዘድክም ነገር እምበር ዝሃንጽ ነገርሲ ኣይክርከብን። ብቅንዕና ጸልየለይ ተዘይኮይናስ ሽኡ እዩ። ካብ መን እዩ ምጉርምራም ዝስማዕ? ካብ ጫፍ ንጫፍ ኮምፕሌን ድመልኦ ሰብ ተሪኢኹም፣ መንፈስ ጎዲልዎ ኣሎ፣ ናይ ቃል ኢንስፓይሬሽን ጎዲልዎ ኣሎ። ኩሉ ላይፍሲ ጸልማት ኮይኑ እዩ ዝረኣይ፣ ኔጌቲቭ እዩ ድኾን። ነገር ኩሉ ከም ዘለዎ ከሎ ድማ ብክንደይ ዝተኸበ ክንደይ ነገራት ዝሓልፍ ሰብ ድማ ግና ኣብቲ ቃልን ኣብቲ መንፈስን ዝመልእ ዝደልደለ ሰብ ድማ ተሪኢኹም፣ ዝኸበዶን ዝኸበቦን ክንደይ ነገራት ከሎስ ግና ዝዛረበኩምሲ ናይ ዓወት ቃል እዩ። ብዛዕባ እግዚኣብሔር ኣምጺኡሲ ዘተንስእ ነገር እምበር ዝዛረበኩምሲ ዳውን ድገብር ነገር ኣይክዛረብን። ስለዚ እቲ ቃል እንተመሊኡና፣ መንፈስ እንተመሊኡናሲ ንሱ እዩ ዝኸውን። እምበኣር እዞም ሰባት እዚኦም በዚ ነገር እዚስ ጽቡቕ ተረኺቡ ኣሎ። ብቃል ወይ ብዘረባ ዝብሎሲ ብሉጽ ነገር ኣብኦም ተረኺቡ። ኣብዚ ዓመት እዚ እግዚኣብሔር ብሉጽ ነገር ኣባና በኢየሱስ ክርስቶስ ስም የቐምጥ። ዘረባና በኢየሱስ ክርስቶስ ስም ከም ቃል እግዚኣብሔር በኢየሱስ ስም ንክብሪ እግዚኣብሔር ዝኸውን፣ ንሰባት ድማ ንምህናጽ ዝኸውን ነገር በኢየሱስ ክርስቶስ ስም ይኹን። ጸብለል የብልና በዚ ኤርያ እዚ። ጸብለል የብልኩም። ኢየሱስ ጎይታ እዩ። ሳልሳይ ፍልጠት እዩ ዝብሎ። ብኹሉ እምነትን ብቓልን ብፍልጠትን ይብሎ ድማ። ፍልጠት ድማ እናወሰካ ዝኽየድ ነገር እዩ። ፍልጠት ከምዚ ሓንሳእ ትበጽሖ ነገር፣ በቃ ፈሊጠ ትብሎ ነገር ኣይኮን። መንፈሳዊ ፍልጠት ብፍላይ ኩሉ ግዜስ እንዳወሰካ ኢኻ ትኸይድ። ቢሊ ግራሃም ዝበሃል ኢቫንጀሊስት ትፈልጡ ኢኹም። ሓደ ጋዜጠኛስ ቅድሚ 20 ዓመት ከምዚ ኢልካ ነርካ ኢሉስ ቪድዮ ገይሩ ኣርእይዎ። ሕጂ ድማ ከምዚ ትብል ኣለኻ ገለ ኢልዎ። ተረዳእካ እንዲኻ ኢልዎ። ንኣይ ኩለን ዝበልክወን ከምኡ እንዳበልካ ከተምጽእ ትኽእል ኢኻ። ሽዑ ክብል ከለኹ ክሳዕ ክንዱ እየ ዝፈልጥ ነይረ። ሎሚ ድማስ ካልእ ክፈልጥ እየ፣ ነቲ ትማሊ ዘበልክዎ ሲ ጌጋ ነይረ ክብል ሲ ጸገም የብለይን ኢልዎ። ምኽንያቱ እንዳወሰኩ እየ ድኸይድ። እዚ መጽሓፍ እዚ ሲ ተፈሊጡ ዝውዳእ ኣይኮነን። ኢየሱስ ክርስቶስ ጎይታ እዩ። ብፍልጠት ድማስ እናወሰኽና ክንከይድ እዩ ዝግብኣና። እናወሰኽና፣ እናወሰኽና። መጽሓፍ ቅዱስ ክዛረብ ከሎ ሆሴ ምዕራፍ 4 ቁጽሪ 6 ኩላትና ንፈልጦ ኢና። ህዝበይሲ ብምንታይ ጠፍኦ እዩ ዝብል? ሰኣን ፍልጠት። ብሰንኪ ሓጢኣት ጠፍኣ ይብሎን፣ ብሰንኪ ሰይጣን ጠፍኣ ይብሎን እዩ። ሰኣን ፍልጠት ግን ህዝበይሲ ጠፍአ ይብሎ። ሰኣን ፍልጠትሲ ምጥፋእ እዩ ዘሎ፣ ምድሃን የለን። ኣብኡ ቀጺሉ እውን ክዛረብ ከሎስ ፍልጠት ስለ ዝዓበኻ ኣነ ድማ ካሕን ከይትኸውንሲ ክዓብየካ ኢሉ። ፍልጠት ወሳኒ ነገር እዩ። እዚኣ ቃል እዚኣ ኣበይ ዲሞንስትሬትድ ኮይና መስለኩም ወይ ተገሊጻ እዛ ቃል ከም ዘላታ? ኣብ ሮሜ ምዕራፍ 10 ቁጽሪ 1ን ቁጽሪ 2ን ሲ ጳውሎስ ብዛዕባ ኣይሁዳውያን ክዛረብ ከሎስ ከምዚ ኢሉ፣ ኣሕዋተይ ኢሉ፣ ብፍልጠት ደኣ ኣይኮነን እምበር ንኣምላክ ቅንኣት ከም ዘለዎም ሲ ኣነ ምስክረሎም ኣለኹ እሞ ንሳቶም ክድህኑ ስሊኦም ሓረርታ ልበይን ናብ ኣምላኽ ጸሎተይን እዩ። እዚኦም ሰባት እዚኦም ሲ ቅንኣት ኣለዎም ግን ብዘይ ፍልጠት እዩ። ስለዚ ኣይደሓኑን። ክድህኑ እዩ ሓረርታ ልበይ ዝጽልየሎም ዘለኹ። ጳውሎስ እውን ሓደ ካባታቶም እኮ እዩ ነይሩ። ካብቶም ናይ ኣይሁድ ሸንጎ ዝበሃሉ ሲ ወረቐት ኣጽሒፉስ ናብ ደማስቆ ከይድ ከሎ እዩ ጎይታ ዝተራኸቦ። ጎጎቲቱስ ናብ ቤት ማእሰርቲ ዘእቱ ንክርስትያናት ዘሳጉግ ሰብኣይ ነይሩ። በዓል እስጢፋኖስ ክቕተሉ ዝተሓባበረ ሰብኣይ ነይሩ። ንምንታይ? ብዘይ ፍልጠት ስለ ዝኾነ። ብዘይ ፍልጠት ሲ እንታይ እዩ ዘሎ? ጥፍኣት እዩ ዘሎ። ቅንኣት ዋላ ክሳብ ኣፍንጫኻ ይብጻሕ ሲ ፍልጠት ተዘይብሉስ እንታይ እዩ ዝብለና መጽሓፍ ቅዱስ? የጥፍእ እዩ፣ ኣየድሕን። ስለዚ ንኽንፈልጥ ብርሃን ናይ ፍልጠት፣ ብርሃን ናይ ኣምላኽ ሲ ነእምሮና ኩሉ ክመልኦ ሲ ክንጽሊ፣ በዚ እውን እናወሰኽና ክንከይድ ሲ ይግብኣና እዩ የሕዋተይ። ከምቲ ኣንቶይ ዝበልኩኹም ቃል እግዚኣብሔር እንድሕር ኣለና፣ እንድሕር ፈሊጥና፣ ንሓድድ ድማ ዝበሃል ነገር ኣለና። ንሓድድ ድማ ዝሃንጽ ነገር ክህልወና እዩ። ሮሜ 15:14 ከምዚ ይብል፣ ኣሕዋተይ ኢሉ፣ ብዛዕባኻትኩም ሲ ብጽቡቕ ነገር ምሉኣት ምዃንኩም፣ ብፍልጠት ዘበለ ኩሉ ከም ዝመላእኹም፣ ንሓድሕድኩም ምምኣድ እውን ከም ዝኾነልኩም ኣነ ባዕለይ ተረዲኤ ኣለኹ። ሕጂ ንሓድሕድኩም ምምኣድ ዝኾነልኩም እንታይ እዩ? ንሓድሕድኩም ትምኣዱ ዘለኹም ሲ ብፍልጠት ምሉኣት ስለ ዝኾንኩም እዩ። ብፍልጠት ምሉእ ሰብሲ እንታይ ዝገብር ከም ዝበልኩኹም ዝመኣድ ኣለዉ፣ ዝበሃል ኣለዉ። ሓደ ንገዛእ ርእስና ካብ ጥፍኣት ንድሕን፣ ካልኣይ ድማ ሲ ብኹሉ ፍልጠት እናወሰኽና ክንከይድ ከሎና ሲ ዝበሃል ደሎና ሰባት ንኸውን። ፍልጠት ገለ ነገር ሲ እንታይ ይገብረካ? እዚ ምድራዊ ፍልጠት ከማን ሲ ካብ ብዙሕ ነገራት እኮ የድሕነካ። እዛ ምድሪ እዚኣ ክትነብር ከለኻ ሲ፣ ቀደም እንታይ ይብሉ መስለኩም? ሓብትስ ብመሬት እዩ ነይሩ። ብዙሕ መሬት ዘለዎ ሃብታም። ዳሕራይ ድማ ናይ ኢንዳስትሪ ዘመን ገለ ምስ መጸ፣ ብዙሕ ኢንዳስትሪ ዘለዎ ከም በዓል ሮክፌለር ገለ ዓይነት ሲ፣ ናይ ኣይረን ኢንዳስትሪ ገለ እንድዩ ነይርዎ፣ ሃብታም እዮም ነይሩ። ሕጂ ግን መን እዩ ተይልኩምኒ ሃብታም? ኢንፎርሜሽን ዘለዎ እዩ፣ ፍልጠት ዘለዎ እዩ። ኣብ መሬትን ኣብ ገለ ክስታይንሲ የብሉን። ተሰኪምዋ ዝኸይድ ፍልጠትሲ ቢልዮነር ሚልዮነር ትገብሮ። ስለዚ እቲ ዝፈለጥናዮ ፍልጠትሲ ንኹሉ እንታይ እንዳገበረና፣ እንዳውፃኣና፣ ጸብለል እንዳበለና እዩ ዝኸይድ። ኣብ ዓመት ክንጅምራ ከለና ሲ ጸብለል ክንብል መታን መደብ ክንገብር፣ ፕሮግራም ክንገብር ሲ ይግባኣና ኣሕዋት። ዓመት ሲ ስቕ ኢላስ ኣይተለፈና። ኣብዚ ዓመት እዚስ እንታይ ትመሃሩ? ገለ ነገር ትወስድዎ ነገር፣ ገለ ተንብብዎ፣ ገለስ ብፍልጠት ትውስኽዎ። ኣብዚ ቤተ ክርስቲያን ሲ ሓፀርቲ ኮርስታት ከምቲ ኣንቶይ ዝተነግረና ሓሙስ ሓሙስ ገለ ግበረልና ኣሎ። ሓንቲ ክልተ ኣብ ዓመት ሰለስተ ገለስ 2 ዓመት ገለ ዝኸይድ ኣለና። ግን ድማ ዝሓፀረ ዝሓፀረስ ንገብር ዘለና ሰባት ሲ ገለ ብፍልጠት ሲ ክንውስኽ መታን እንዳፈለጥና እንዳኣበና ክንከይድ መታን። ካብዚ ወፃኢ እውን ኦንላይን ዲኹም ገለ ዲኹም ዋትኤቨር ዘለኩም ኣብ ስራሕኩም ዝጠቕመኩም ድዩ ገለ ገለ ብፍልጠት ሲ እቲ ናይ መጽሓፍ ቅዱስ ጥራይ ደይኮነ ድብለኩም ዘለኹ፣ ኢቭን ኣብቲ ሙያኹም ኣብቲ ገለ ዘለኩም ነገራት ሲ ዘወሰኸኩም ነገር ሲ ፕላን ግበሩ። ብፍልጠት ሲ ንእበ ኣሕዋተይ። መጽሓፍ ነንብቦ ሲ ይሃልወና። ክብሪ ንኣምላኽና ይኹን። ክንውስኽ። ራብዓይ ድማ ብጽዓት ይብሎ። ግናኸ ብኹሉ ብእምነትን ብቓልን ብፍልጠትን ብጽዓት ዘበለን ይብሎ። ብኹሉ ጽዓት። ጽዓት ወሳኒ እዩ። እዘን ኩለን ንብለን ዘለና ብእምነት፣ ብዘረባ፣ ብቃል፣ ብፍልጠት እናዓበና ክንከይድ እንድሕር ኮይንናስ እንታይ የድልየና ተልኩምኒ? ጸዓት የድልየና። ብዘይ ጸዓትሲ ዝኸውን ነገር የለን። ገለ ሰባት ንሓደ ትምህርቲ ካብ ልክኡ ንላዕሊ ስለ ዝመጥዎ በዓል ጸዓት ገለ በቃ ገደል እየን ዝኣትዋ። ኩሉ ብጸጋ ዝኾነልካ ተመሲሉካ፣ ጸዓት ዘየድልዮ እንድሕር መሲሉካ ተጋጊኻ ዝሓው። እቲ ምድሓንካ እወ እስኻ ትሰርሓካዮ ነገር የብሉን። ኩላ ተሰሪሓ ብክርስቶስ ኢየሱስ ተፈጺማ ኣላ። እስኻ ብእምነት ብጸጋ ምቕባል ጥራይ ይደልየካ። ኣብዛ ህይወት እዚኣ ክትነብር ከለኻ ግን ንኹሉ ሰናይ ግብሪ እኮ እዩ። ጸብለል ክትብሉ መታንሲ ጸብለል ዘብል ጸጋ ሳባኻትኩም ጸብለል ከብሎስ ይከኣሎ እዩ። ብኹሉስ ጸብለል ክትብል መታንሲ ጸዓት የድልዩ። ሕጂ መጽሓፍ ቅዱስናስ ዝሓለፈ ዓመት ሓቢርና ኩላትና ክንነብብሲ ተዋሂብና ኣለና። እዛ ዓመት እዚኣ እውን ቀጺላ ኣላ። በብመዓልቱ ብድድ ኢልካ ቃል እግዚኣብሔር ምንባብሲ ጸዓት ትሓትት እያ። ኣርባዕተ ምዕራፍ ድያ ገለሲ ኮፍ ኢልካ ከተንብባ ከተጽንዓሲ ጸዓት ትሓትት እያ። ኢንፋክት ዘ ሚኒመም ጸዓት እያ እዚኣ ንሓደ ክርስትያን። ካብዚ ህልፍ ኢልኩም ክትከዱ ይከኣል እዩ፣ ግን ኣትሊስት እታ ሚኒመም ግን ኩላትናሲ በዚኣስ ክንጅምራ ይግብኣና እዩ። ኩላህናስ ንመዓልትስ ሰለስተ ምዕራፍ እንተንቢብና ካብ ዘፍጥረት ክሳብ ራእይሲ ኣብ ዓመት ንውዳእ። ሕጂ ዝሓለፈ ግዜስ ኢድኩም ኣውፅኡ ገለ ምስ ተባህለስ ውሑዳት ኢና ኢድና ዊጥ ዊጥ ደበልና። ኢትስ ሶ ሳድ። ኣብ ዓመት ሓንቲ ግዜ ሲ መጽሓፍ ቅዱስና ክነንብባ እንድሕር ደይክኢልና ሲ እዚ ኩሉ ንበሃል ዘሎ ነገር ሲ ክኸውን ኣይክእልን እዩ ኣሕዋተይ። ጸዓት ሲ ይደሊ። እግዚኣብሔር ይባረኽ። እግዚኣብሔር ይባረኽ። እቲ ኣብ ጎንኹም ዘሎስ ጸዓት በሉለይ፣ እስኪ ተጋደል በሉለይ። ኢየሱስ ጎይታ እዩ። ሃሌሉያ። ከምቲ ደጋጊመ ዝበልኩኹም ጴጥሮስ፣ ካልኣይ ጴጥሮስ ምዕራፍ 1 ሲ እተን እሱ ሸውዓተ ነገራት እዩ ክንኣብየሉ ዝግባእ ነገራት ዝዝርዝረልና። ከም መእተዊ ግን ዝተጠቀመላ ሓንቲ ኣበሃህላ ኣላ። ገና ክጅምር ከሎ ንሱ እንታይ ኢሉ መስለኩም? ብትግሃት ዘበለ ተጋደሉ ኢሉ። ዳሕራይ እዩ እምነት ገለ እንዳበለስ እናዘርዘረን ዝኸይድ፣ ደግነት፣ ፍልጠት ገለ እንዳበለ ዝመጽእ። እታ መጀመርያ ግን ብትግሃት ዘበለሲ ተጋደሉ። ሕጂ ምግዳል የድልዮ እዩ ማለት እዩ። ብትግሃት ዘበለሲ ክንጋደል፣ ክንዓቢ እንድሕር ኮይናስ ኩሉ ሲ እንታይ የድልዮ? ክንዓቢ እንድሕር ኮይናስ ክንጋደለሉ ይግብኣና እዩ። ቀዳማይ ቆሮንቶስ ምዕራፍ 15:58 ከንብበልኩም እሞ ናብታ ሓሙሸይቲ ክሓልፍ እየ። ኣብዚኣ ድማ ብዛዕባ ምጽኣት፣ ብዛዕባ ምጽዓር ክዛረብ ከሎ፣ ስለዚ ፍቁራት ኣሕዋተይ ኢሉ፣ ጻዕርኹም ብጎይታ ከም ዘይኮነ ፈሊጥኩም፣ ከንቱ ከም ዘይኮነ ፈሊጥኩምሲ፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ እዙዛት ኩኑ። ወይ ድማ እዚኣ ኩሉ ግዜ ሰስኑ፣ ዝበለጸ ነገርሲ ይሓልወኩም። ሕጂ እዛ ምስሳን፣ እዛ ዝበለጸ ነገር ትርከብ ኣበያ እንተ ኢልኩም፣ እቲ ጻዕርኹምሲ ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታስ ጽኑዓት፣ ዘይትነቓነቑ ኣብ ምዃን። መን እዩ እናሰሰነ፣ መን እዩ እናዓበየ ዝኸይድ ተይልኩምኒ? ብዕዮ ጎይታ ዘይነቓነቕ፣ ዝጸንዕ ሰብ። ብዙሕ ግዜ ገለ ነገር ይመጽእ እሞ፣ ካብቲ ተተኺልናዮ ደው ኢልናሎ ዘለና ነገርሲ ይነቕለና፣ የውጽኣና። ከምኡ እንድሕር ንድፋእ እንድሕር ኮይንና፣ ፈጺምካስ ምስሳን፣ ምዕባይ፣ ምውሳኽሲ ኣባኻ ኣይክመጽን። ተኽሊ እንዶ ረኣዮ፣ ኣብዚ ገለ ተኺልካዮ። ዳሕራይ ቁሩብ ሱር ሰዲዱ እንዳዓበየ ገለ እንዳኸደ ከሎሲ፣ ካብዚ ነቒልካ ድማ ኣብዚ ተኸሎ ከም እንደገና። ነቲ እቤቱስ ኢንተራፕት ኢኻ ትገብሮ ዘለኻ። ኣብዚ መሊሱ ከብል ከሎሲ፣ ወይ ኣብ ማእኸል ክነቅጽ እዩ፣ ወይ እውን ድማ ዝግብኦ ዓይነት ፍረሲ ዘይህብ እዩ ዝኸውን። ስለዚ ኣብዚ ቦታ እዚ እንታይ ይብለና ኣሎ? ብዕዮ ጎይታስ ጽኑዓት፣ ዘይትነቓነቑ ድማ ኩኑ። ድኾነ ዓይነት ምዕባይ፣ ድኾነ ዓይነት ምስሳን፣ ድኾነ ዓይነት ጸብለል ምባልሲ ኣብ ምጽናዕ እዩ ዝርከብ። እዚ ጻዕሪ ሓትት እዩ። ንፋስ ብዝመጸ መጠንሲ ቦታናን ስፍራናንሲ ክንለቅቕ የብልና። ብዙሕ ግዜ ሰብ እንታይ ይገብር መስለኩም? ኣብ ግዜ ንፋስ፣ ኣብ ግዜ ማዕበልሲ ውሳኔ ይውስን። ኣብነት ኣብ ሓዳርካሲ ናይ ንፋስ ናይ ማዕበል ግዜ እንተኾይኑስ ንፋስ ኩሉ ግዜ የለን። ነፊሱ ነፊሱ ሓደ መዓልቲ ደው ክብል እዩ። ኣብቲ ናይ ንፋስ ኣብቲ ናይ ማዕበል ግዜሲ ውሳኔ ኣይውሰን። ሽዑስ እንታይ ኢኻ ትኸውን? ትጸንእ ጥራይ ኢኻ። ክሳዕ ዝሓልፍሲ ስነይ ክነክስ እየ። ኣብ ኣገልግሎቱ ገለ ግዜስ ሲዝን ኣለዎ። ዘናውጽ ነገር ክመጸካ እዩ። ብኣገልግሎትኩም ጽኑዓት ዘይትነቓነቑ ኩኑ፣ እሱ እዩ። ትጸንእ ሽዑ በቃ። ኣብ ቅድሚ ጎይታ እንዳተንበርከካ እንዳጸለኻሲ እታ ንፋስ ክትሓልፍሲ ተሕልፋ። ሽዑ እዩ ኣብዚ እዙዛት ዝብሎ ዘሎ ማለት እዩ። እቲ ምስሳን፣ እቲ ብሉጽ ምዃን ዝመጽእ። ዝጸንእ ሰብ፣ ደው ዝብል ሰብ እዩ እናፈረየ ዝኸይድ። ስለዚ እዞም ሰባት እዚኦም ጸዓት ተረኺቡሎም፣ እግዚኣብሔር ኣምላኽ ዝተባረኸ ይኹን። ሓሙሻይ ፍቕሪ እዩ ዝብሎ። ከምቲ ብኹሉ ማለት ብእምነት፣ ብዘረባ፣ ብፍልጠት፣ ብኹሉ ጸዓት በታ ኣባና ዘላትኩም ፍቕሪ ዝበለጽኩም፣ ሓድሽ ትርጉም እየ ዘንብብ። ፍቕሪ ድማ እንዳወሰኸ ዝኸይድ ነገር እዩ ኣሕዋተይ። ቀዳማይ ተሰሎንቄ ምዕራፍ 3 ቁጽሪ 13፣ ከምቲ ንሕና ንኣኻትኩም ነፍቅረኩም ዘሎና፣ እግዚኣብሔር ንሓድሕድኩምን ንኹሉ ሰብን ፍቕሪ ይወስኸኩምን የብዝሓልኩምን እዩ። ፍቕሪ እናወሰኸ እናበዝሐ ዝኸይድ ነገር እዩ። ፍቕሪ፣ ብዛዕባ ፍቕሪ ብዙሕ እንድዩ ዝበሃል፣ ሓንቲ ነገር ጥራይ ክብል እሞ ናብታ ናይ መወዳእታ ነገር ክኸይድ። ቀዳማይ ጢሞቴዎስ 1:5 ድማ እንታይ ኢልዎ መስለኩም? እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ፣ ካብ ሰናይ ህሊና፣ ካብ ልግሚ ዘይብላ እምነት እያ ኢሉ። መደምደምታ ትእዛዝሲ ፍቕሪ እያ ኢሉ። ፍቕሪ ከመይ ኢላ እያ መደምደምታ ትእዛዝ ኩሉ ኮይና? ኣብ ብሉይ ኪዳን ዘለዉ ትእዛዛት ኩሎም፣ ሕግታት ኩሎምሲ ኣይሁዳውያን ቆጺሮምሲ 613 እዩ። ኩለን ትእዛዛት ክቁጸራ ከለዋ 613። That's why እዚ ኣይሁዳውያን ክጽልዩ ከለዉ ተሪኢኹም፣ ጻዕዳ ሰማያዊ ድማ ነገር መስመር ዘለዋ ኣብ ርእሶም ዝገብርዋ ነገርሲ፣ እተን ዘፈር 613 እዩ። ባር ሚጽባ ዝበሃል ስርዓት ኣለዎ። ሓደ ወዲ ወዲ 13 ዓመት ምስ ኮነ ቃል ኣምላኽ ምህርዎ የንብብ፣ ኩሉ ነገር ምስ ፈለጠ ኣብ ቅድሚ ጉባኤ ኣውፂኦምሲ፣ ንስኻ ሕጂ ሓደ ካባና ኮይንካ ኣለኻ፣ ሰብኣይ ኮይንካ ኣለኻ ብልዎ። ሽኡ እታ ክዳን እቲኣ ይወሃቦ። ኣብዛ ርእሶም ዝገብርዋ ቆቢዕ ድማ ይወሃቦ። ኩሉ ግዜ ኣብታ ቤት ጸሎቶም ክትኣቱ ከለኻ እቲኣ ክትክደና፣ እዚኣ ድማ ክትገብራ ኣለካ። እግዚኣብሔር ኣብ ልዕለይ፣ እቲ ሕጊ ድማ ትለብሶ ማለት እዩ። ኩሉ ግዜ ክትጽልዩ ከለዉ ወይ ኣብ ቤተ ክርስቲያኖም እቲ ምኹራቦም ማለት እዩ፣ ኣብ ቤት ጸሎቶም ሳጊሮም እዮም ዝኸዱ። 613 እዩ። ጎይታ ድማ ንኹሉ ክጥርንፎ ከሎስ ንእግዚኣብሔር ኣምላክካስ ኢሉ ብፍጹም ልብኻ፣ ብምሉእ ሓይልኻ፣ ብምሉእ ነፍስኻሲ ኣፍቅሮ። ንዓ ትመስል ድማ ንብጻይካ ድማ እንታይ ግበሮ? ከምኡ ጌርካ ኣፍቅሮ፣ ከም ነፍስኻ ጌርካስ ኣፍቅሮ። ፍቕርሲ ኣብዚኣ እንታይ ተጌራ ዘላ? ተጠቕሊላ ዘላ። ንኣምላኽ ምፍቃርን ንሰብ ድማ ምፍቃርን። ብፍቕሪ ንመላለስ ኣለና እንተኾይንናሲ ሕጊ ኩሉስ ፈጺምናዮ። እተን 10 ትእዛዛት ንባዕለንሲ እተን ቀዳሞት ኣርባዕተ ምስ ኣምላኽ እየን። ካልእ ኣምላኽ ኣይሓልወካ፣ ምስሉ ወይ ገለስ ኣይትግበር፣ ስም ኣምላኽ ብኸንቱ ኣይተልዕል፣ እታ ራብዐይቲ ድማ ሰንበት ኣኽብራ፣ ቀድሳ። እዚአን ኩለን ምስ ኣምላኽ እየን። ካብታ ሓሙሸይቲ ድማ ዝጀመረ ኣይትቕተል፣ ነቦኻን ኣዴኻን ኣኽብር፣ ኣይትዘሙ፣ ገለ ኢለን ድማ እተን ሽዱሽተ ድማ ምስ ሰባት እየን። ስለዚ ንኣምላኽ ተፍቅሮ እንድሕር ኮይንካ፣ ንሰብ እውን ተፍቅሮ ኣለኻ እንድሕር ኮይንካሲ፣ ንኹሉ ሕግስ እንታይ ጌርካዮ? ፈጺምካዮ ማለት እዩ። ስለዚ ብፍቕሪ ድማስ እንዳወሰኽና ክንከይድ መታን መጽሓፍ ቅዱስ ይነግረና ማለት እዩ። ሻድሸይቲ እምበኣር ኣብዛ ቦታ እዚኣ ዝውስኸሎም እዘን ሓሙሽተ ዝተረኽቦም ኣለኩም፣ ብሉጽ ነገርሲ እዚአን ኣለኩም እዩ ዝብሎም። እታ ሻድሸይቲ ግን እንታይ እዩ ዝብሎም ዘሎ? እዚኣ ድማ ወስኹላ እዩ ዝብሎም። በታ ናይ ቀደም ትርጉም ከምዚኣ ትብል፣ ግናኸ ብኹሉ ብእምነትን ብቓልን ብፍልጠትን ብጸዓት ዘበለን ብፍቕርኹም ንኣና እውን ከም ዝኣዘዝኩም፣ በዚ ጸጋ እዚ ኸኣ እዙዛት ንምዃን ተጠንቀቑ። በዚ ጸጋ እዚ ዝብሎ ዘሎ በቲ ናይ ምሃብ፣ እቲ ሙሉእ ምዕራፍ ተንቢብናዮ ርዱእ እዩ። ኣብ ሓድሽ ትርጉም ግን ግልጽ ድማ ይገብሮ። ከምቲ ብኹሉ ማለት ብእምነት፣ ብዘረባ፣ ብፍልጠት፣ ብኹሉ ጸዓት በታ ኣባና ዘላትኩም ፍቕሪ ዝበለጽኩሞ፣ በዚ ናይ ልግሲ ጸጋ ድማ እትበልጹ ኩኑ ይብሎ። በቲ ናይ ልግሲ ጸጋ ድማ እትበልጹ ኩኑ። ሕጂ ጀሚሮም ነይሮም፣ ከምቲ ዝበልኩኹም ዘቋረጽዎ ናይ ምሃብ ነገር ነይርዎም። በዚ ድማስ ብሉጻት ኩኑ ከምጽኣሎም ከሎ ናይ መቄዶንያ ኣመንቲ ኤግዛምፕል ገይሩስ ካብቲ ጥልቂ ድኽነቶምሲ ንሳቶምሲ፣ ኢንፋክት እንታይ እዩ ዝብል መስለኩም እቲ ምዕራፍ ክጅምር ከሎስ፣ ክንህብ ኢና ኢሎምሲ ባዕላቶም እቶም ናይ መቄዶንያ ሰባትሲ ተጋደሉና፣ ብግድሲ ኣብዚ ነገር እዚስ ክንኣቱ ኢና ኢሎም። ስለዚ ናታቶም ጉድ ኤግዛምፕልሲ ውሰዱ እሞ ንስኻትኩም እውን ኣብዚ ልግሲ እዚሲ እተው፣ በዚ እውንሲ ጸብለል በሉ። እተን ኩለን ሓሙሽተ ዘለኩም ጸብለል ከም ዝበልኩም፣ ብሉጽ ነገር ከም ዝተረኽበ ኣባኻትኩምሲ ኣብዚ እውን እተው ኢልዎም። ካልኣይ ቆሮንጦስ እሱ እውን ዘሴም ነገር እዩ ዝዛረብ። ምዕራፍ 9 ቁጽሪ 5 ክሳብ 7 ዘሎ ጀስት ሲምፕሊ ከንብቦ ጥራይ እሞ ክውድእ። መግለጺ እውን ኣየድልዮን እዩ፣ ብጣዕሚ ርዱእ ነገር እዩ። እምበኣርሲ ነቲ ቅድም ዘተስፈኹምዎ በረኸት ፕሮሚስ ሂቦም ነይሮም ክህቡ፣ ንሱ እዩ ዝብሎ ዘሎ። ንሱ ከም ብቂ ዘይኮነስ ከም በረኸት ተዳልዩ ክጸንሕ፣ ነቶም ኣሕዋት ቅድሚት ናባኻትኩም ሓሊፎም ከዳልዎ ክምእዶም ብግዲ ኾነኒ። ግናኸ ዝብል ኣለኹ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ እቲ በረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሓለኖ ይሃብ ይብሉ። እግዚኣብሔር ይባረኽ። እዞም ሰባት እዚኦም እምበኣርሲ፣ እዚ ሓሙሽተ ነገራሲ ብሉጽ ኮይኑ ኣብ ህይወቶምሲ ተረኺቡ። ብእምነት፣ ብቃል ወይ ድማ ብዘረባ፣ ብፍልጠት፣ ከምኡውን ድማ ብጸዓት፣ ብፍቕሪ ዝበለጸ ነገርሲ ኣባታቶም ተረኺቡ። እዛ ዓመት እዚኣ ድማ ናህና በዘን ኩለን ነገራትሲ እግዚኣብሔር ብሉጽ ነገር፣ ጸብለል ዝበለ ነገርሲ ኣብ ነፍሲ ወከፍና ይግበር። ክብሪ ንኣምላኽና ይኹን። ካብ ዘለናዮ ንተስእ፣ ጸሊና ክንውድእ ኢና። ሃሌሉያ፣ ሃሌሉያ። ደስ ዘብል ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሃዲጉለይ፣ ሃሌሉያ ክዝምር እየ ክብሪ ንስሙ። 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 ደስ ዘብል ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሃዲጉለይ፣ ሃሌሉያ ክዝምር እየ ክብሪ ንስሙ። ሃሌሉያ ክዝምር እየ። ኣሜን። ኣሜን። ክዝምር እየ ክብሪ ንስሙ። ሃሌሉያ ክዝምር እየ ክብሪ። እስኪ ንመወዳእታ ክልተ ግዜ ኣው ብዝበለ ድምፂ ወሲኽና። ሃሌሉያ። ደስ ዘብል ናይ የሱስ መንፈስ። ኣሜን፣ ኣሜን፣ ኣሜን። ሓፍ ኣቢሉኒ፣ ሓጢኣተይ ተሃዲጉለይ፣ ሃሌሉያ ክዝምር እየ ክብሪ ንስሙ። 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 ሃሌሉያ ክዝምር ክነብር እየ። ንመወዳእታ ደስ ዘብል ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሓዲጉለይ። ሃሌሉያ። ክብሪ ንስሙ ክዝምር እየ፣ ክብሪ ንስሙ። ሃሌሉያ ክዝምር እየ። ኣሜን። ክብሪ ንስሙ። ሃሌሉያ። እግዚኣብሔር ልዕል ደበሎ፣ እግዚኣብሔር ካብ ሓጢኣት ደውጾ። እስኪ ንመወዳእታ ብልዕልታ ብጭብጨባ ነዚ ጎይታ እዚ ንባርኮ። ኢየሱስ ጎይታ እዩ። ሃሌሉያ፣ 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 ሃሌሉያ። እግዚኣብሔር ይባረኽ። ኢድ ንኢድ ክንተሓዝ ኢና እሞ ንመወዳእታ ክንጽሊ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ናይ ኩለን መእሰሪ ዝኾነት እግዚኣብሔር ይባረኽ። ጸዓት እያ እሞ በኢየሱስ ክርስቶስ ስም ነቲ ኣብ ጎንና ዘሎ እስኪ ጸዓት ክበዝሃሉ ንጸልየሉ የሕዋተይ። ጸዓት ክበዝሃሉ፣ ጸዓት ክበዝሃሉ። ሃሌሉያ። ቃሉ ከንብብ፣ ገጹ ክደሊ፣ ሃሌሉያ፣ ከምልኽ እግዚኣብሔር ይባረኽ። ከገልግል፣ ክሓብር፣ ወንጌል ክሰብኽ በኢየሱስ ክርስቶስ ስም እናኣመነ ክኸይድ ብፍልጠት በኢየሱስ ስም እናወሰኸ ጸብለል እናበለ ኸይድ፣ ጸብለል እናበለት ክትከይድ። እግዚኣብሔር ኣምላኸይ ጸዓት ወስኸሉ፣ ጸዓት ወስኸላ በሉ። ኢየሱስ ጎይታ እዩ። ዘይጽለየሉ ሰብ ኣይሃሉ በኢየሱስ ስም። ሃሌሉያ። ነቲ ኣብ ጎንና ዘሎ ሰብ ሒዝና ንጸሊ፣ ንጸሊ። ራባዳናማስ በኢየሱስ ክርስቶስ፣ በኢየሱስ ክርስቶስ ስም። ሃሌሉያ፣ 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 ሃሌሉያ። ብእምነት ክመላለስ መታን፣ ብእምነት ክነብር መታን፣ ናብቲ ናይ እምነት ነገር፣ ናይ ቃልካ ነገር እናኣተወ፣ እናኣተወት በኢየሱስ ክርስቶስ ስም። ሃሌሉያ። ጸብለል ኢሉ ክኸይድ፣ ጸብለል ኢላ ክትከይድ መታን ብሽም ኢየሱስ ክርስቶስ ኣብ ልቢ ኣሕዋተይ፣ ኣብ ህይወት ኣሕዋተይ፣ ኣባይ ጸዓት እግዚኣብሔር ኣቦይ ክተብዝሕ ክትውስኽ በኢየሱስ ስም ንጸሊ ኣሎና። ንጸሊ ኣሎና፣ ንጸሊ ኣሎና፣ ንጸሊ ኣሎና፣ ንጸሊ ኣሎና። ቅዱስ ኣቦ፣ ቅዱስ ኣቦ፣ በኢየሱስ ክርስቶስ፣ በኢየሱስ ክርስቶስ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። የሕዋተይ፣ ዘፍጥረት ምዕራፍ 1፣ ምዕራፍ 2 እግዚኣብሔር ገና ኣብቲ መጀመርያ ክጅምር ከሎስ ንሽዱሽተ መዓልቲሲ እግዚኣብሔር ይሰርሕ ነይሩ ይብለና። ቀዳመይቲ መዓልቲ ሰርሕ፣ ካልኣይ መዓልቲ ሰርሕ፣ ሳልሰይቲ መዓልቲ ሰርሕ፣ እታ ሻድሸይቲ መዓልቲ ሰሪሑ ወዲኡስ፣ ሻብዐይቲ መዓልትስ እግዚኣብሔር ንኹሉ እዩኡስ ፈጸመ ይብል። ዳሕራይ ድማ ኣረፈ እዩ። እግዚኣብሔር ኩሉ እዩኡ ፈጺሙ እዩ እምበር ኣየቋረጸን። ሎም መዓልቲ ኣብ ህይወት ነፍሲ ወከፍኩም እዛረብ ኣለኹ። ኣብዚ ዓመት እዚ ነቲ ዝወጠንኩሞ ኩሉ በኢየሱስ ክርስቶስ ስም ምቁራጽ ኣባኻትኩም ኣይኹን። በኢየሱስ ክርስቶስ ስም ምቁራጽ ኣባኻትኩም ኣይኹን። በኢየሱስ ስም ዝዓለምኩሞ፣ ፕላን ዝገበርኩሞ፣ ዝሓዝኩሞ፣ እግዚኣብሔር ዘረኣየኩም ዘበለ ኩሉ በኢየሱስ ስም ፈጽምዎ። በኢየሱስ ክርስቶስ ስም ፈጽምዎ። ንምፍጻሙ ዘኽእል በኢየሱስ ስም ጸዓት በኢየሱስ ክርስቶስ ስም ኣባኻትኩም በኢየሱስ ስም ይብዛሕ። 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 ዘድክም ዘበለ ኩሉ ሎሚ በኢየሱስ ስም ይርገፍ። በኢየሱስ ስም ይርገፍ። ኣምላክ ግና ከም ንስሪ በኽናፍ ልዕል የብልኩም፣ ልዕል የብልኩም፣ ጸብለል የብልኩም። ብኹሉ እዮኹም በኢየሱስ ስም ጸብለል በሉ፣ ጸብለል በሉ፣ ጸብለል በሉ። ኢዳኩም ዘርግሁሞ እግዚኣብሔር ይባረኽ። ሃሌሉያ። ንመወዳእታ ግዜ ሃሌሉያ። ነዚ ጎይታ እዚ እንዳሓሰብኩም ኣመስግኑ። ጎይታ ኣብዚ ዓመት እዚ ጸብለል ከብለና እዩ። ጸብለል ከብለኒ፣ ጸብለል ከብለኒ። ብሉጽ ኮይነ ክርከብ እየ። ክስስን እየ። ኢየሱስ ጎይታ እዩ። ሃሌሉያ። የዳውኩም ዘርጎሞ ከምኡ ንነፍስኹም ተዛረቡላ። ሃሌሉያ፣ ሃሌሉያ። ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። ንሓሶት ሰይጣን ከይሰምዖ እዝነይ ሓቲመየ፣ ዝበሎ ከም ዝገብሮ ኣምላኸይ ይኣምኖየ። ንሓሶት ሰይጣን ከይሰምዖ እዝነይ ሓቲመየ፣ ዝበሎ ከም ዝገብሮ ኣምላኸይ ይኣምኖየ። ኣምላኸይ ከይሕሱ ወዲ ሰብ ኣይኮነ፣ ከይጠዓስ ድማ ከም ሰብ ኣይኮነን፣ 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 ኣይኮነን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ኣሜን፣ ኣሜን። እግዚኣብሔር ዝበሎ ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። ኣሜን፣ ኣሜን። ኣምላኸይ ዝበሎ ንሱ እዩ ዝኸውን። ንሓሶት ሰይጣን ከይሰምዖ እዝነይ ሓቲመ፣ ዝበሎ ከም ዝገብሮ ኣምላኸይ ይኣምኖ እየ። ንሓሶት ሰይጣን ከይሰምዖ እዝነይ ሓቲመ፣ ዝበሎ ከም ዝገብሮ ኣምላኸይ ይኣምኖ እየ። ኣምላኸይ ከይሕሱ ወዲ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ኣይኮነን፣ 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 ኣይኮነን። ጎይታ ነመስግነካ ኣለና። ክብሪ ኩሉ በኢየሱስ ክርስቶስ ስም ንኣኻ ንበይንኻ ይኹን። ስለዚ መዓልቲ እዚ፣ ስለዚ ረፍዲ እዚ ንኣኻ ነመስግነካ ኣለና። ወኣምላኽ እጽሊ ኣለኹ በኢየሱስ ክርስቶስ ስም ኣብ ነፍሲ ወከፍና እግዚኣብሔር ኣምላኸይ እምነት፣ ጎይታ ፍልጠት፣ በኢየሱስ ክርስቶስ ስም ቃል፣ ብዘረባ፣ ብጸኣት፣ እግዚኣብሔር ኣቦዬ ብፍቕሪ፣ ብልግሲ ኣብዚ ዓመት እዚ ጸብለል ክተብለና በኢየሱስ ክርስቶስ ስም ንጽሊ ኣለና። ንኹሉ ሰናይ ግብሪ በኢየሱስ ክርስቶስ ስም ጸብለል ክተብለና ንጽሊ ኣለና። እቲ ጸብለል ዘብል ጸጋኻ ነፍሲ ወከፍና እግዚኣብሔር ኣምላኸይ ጸብለል ይበል። ጎይታ ንስኻ ዝበልካዮ ጥራይ ኣብ ህይወትና ስለ ዝኸውን ነመስግነካ ኣለና። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም። ኣብ ትኸድዎ ዘበለ ኩሉ ንሱ ይቀድመልኩም። እዚ ዓመት እዚ እግዚኣብሔር ጸብለል የብልኩም፣ ብኹሉ ህይወት ጸብለል የብልኩም። ከም ንስሪ በኽናፍ በኢየሱስ ክርስቶስ ስም የደይብኩም። ምውራድ በኢየሱስ ክርስቶስ ስም ኣይኹን ንኣኻትኩም፣ ፈጺሙ በኢየሱስ ክርስቶስ ስም ኣይኹነልኩም። እግዚኣብሔር ግና ብነገር ኩሉ በኢየሱስ ክርስቶስ ስም ጸብለል የብልኩም። ላኽባርኩም ብሰላም።